كتكاتاتل تخليهم اللينك خا أفتي بايو لكم مالتي سلام كلهم تخاتاتلتي جري برودكشن كما يتخونون كما ياللهم مبارك كم مسرت تي حبرنا زنبرنا بوست زبلنا يون نلومي حاونا ريليتر دسالي كاب نيفادا لاس فيغاس أف ساعات مزينا له السؤال لو معلتي بمنتهينا خلنا علل اتزلنا على أب جزاء investment ويكا كم first buyers كوينا كم جورو زلنا ويكون فلتر زقب أن informationات كل حزلنا مسيلة رسالة حونا إذا بتيك توك تكاتاتلنا دلهم كا ناو نرجع نكركمنا حدا يخون لنا مالتي سلازي welcome دسحونا Thank you جاري حوي بتعمي مسكن زعل سلازة حقاني سلا تجزيخان سلا ذهب كان نعدلن حراي كان كله خبير كان مساخن زي أجت خمس جنا كافت دس حوي كم تي كل جزء نفلتو كل جزء السخاء تتفلتو أبتي حبرة سمنا شير تكبريخا تزلك فلتاتن تزلك تمكرو سرحن كل جزء شير تكبريخا مس لازي بتي عدل هبكا أفساعات كخمس من ساخا كمسكنا كافت سلازي مجمريا يا منالوات حجي تساعتاتنا حجي زاتو ويكا بدحر حجي بدحر ريكورد مسكونا زريو ون بزحات كله سلازي خلو بينتنينا خنجمر منالوات نتم زي فلتو خا نخفلتو خا متانسي سنكان لالمو كاو هنكتسلينا أبو thank you بقي ما مسكنا كيف تجاري حوي شماي دسالة أرجعي بحال أب لاس فيغاس يومت زنت فولو موياها real estate لايف انشورانس ايجنت مالتي سبز ነገር እዚ ይነጥፋለሁ ሰዓት እዚ ኦኬ ጽቡቅ ያ ድበዛሕ ግዜ ንሪኦ ካይና ገዛኻ ከፊትካ እውን ከምኡ ኢንፎርሜሽን ትህቢኻ እቲ ትነጥፈሉ ሰብ እንታይ ክገብር ኣለዎ ኣብ ምንታይ ክጋገይ የብሉን ኢንፎርሜሽን ትህቢኻ ነዚ መምረፂና ሎም መዓልቲ እንታይ እዩ ብዙሕ ሰብ ኦልድ ስኩል ዝበሃል ኣሎ ናይ ቲክቶክ ሲ ሓንሳብ ምስራእና እዩ ካልኣይ ግዜ ክረአ ስለ ዘይክእል ወይ ከዓ ብዙሕ ሰብ ቲክቶክ ክጥቀም ዘይክእል ሰብ ስለ ዘሎ እዚ ግን ብገዝኡ ኮይኑ ዝኾነ ሰብ ክሪኦን ክከታተሎን እንዳደገመ ክሪኦን ስለ ዝኽእል እቲ ኢንፎርሜሽን ሓጋዚ ክኸውን እዩ ዝብል እምነት ኣለኒ ስለዚ ከምታ ርእስትና ንሎሚ ሪል ስቴት ገዛ ንምግዛእ ማለት ሓደ ሰብ ገርየ ገዛ ክገዝእ እንድሕር ደልዩ መጀመርያ ገዛ እንድሕር ኮይኑሲ ክገብሮ ዘሎ ቀዳምነት እንታይ እዩ ካብኡ ክንጅምር ጽቡቅ እቲ ኣርእስቲ በጣም ኣገዳሲ እዩ ምክንያቱ ኣብ ስደት ክንነብር ከለና ገንዘብ ክንገብር ኢልና ኢና ንመፅእ ማለት እዩ መብዛሕትኡ ግዜ ሂወትና ክልወጥ መፃኢና ክልወጥ ኢልና ንመፅእ ማለት እዩ ስለዚ እዚ ከዓ ብጣዕሚ ምትሓሓዝ ኣለዎ ምስቲ ኣብዛ ዓዲ ንነብሮ ናብራ ሰብ ገዛ ኣብዚ ምስኣተው መጀመርያ ተኻሪዩ ዝቕመጥ መብዛሕትኡ ግዜ ድሓር ግን ናይ ክራይን ገዛ ምግዛእን ዕድላት ዘሎ ክትመሃር ዕድል ምስ ረኸብካ ምስ ፈለጥካ ብድሕሪኡ ንቕሓት ትውስኽ እሞ ኦኬ እሞ ገዛ ክውን እንተኮይነ እንታይ የድልየኒ ዝብል ነገር ምስ መፅኻ ብጣዕሚ ትቀሊል ዝኾነ ሲስተም ክትመሃር ትጅምር ካብ ጅባኻ ሙሉእ እቲ ገንዘብ ኣይድልየካን እዩ ብልቓሕ ኢኻ ትግዝኦ ብዙሕ ረብሓታት ኣለዎ ክንዝርዝሮ ኢና ፀኒሕና ማለት እዩ ስለዚ ሓደ ሰብ መጀመርያ ገዛ ክገዝእ ክሓስብ ከሎ እቲ ረቑሒታት ከማልእ ኣለዎ እቲ ቀዳማይ ረቑሒ መጀመርያ ስራሕ ክህልወካ ኣለዎ ማለት እዩ ገዛ ክገዝእ ኢልካ ትሓስብ ከለኻ ስራሕ ናይ ግድን ክህልወካ ኣለዎ ምክንያቱ እሳታ ቀዳሚት እሳቶም ዝርእይዋ ማለት እዩ ከለቁሑካ እንድሕር ኮይኖም ኦኬ ነቲ ነለቅሓካ ገንዘብ ክትመልሰሉ ትኽእል ዓቕሚ ኣለካ ዶ ስራሕ ኣለካ ዲሎም ቸክ ዝገብርዎ ነገር ሰብ ማለት እዩ ንሱ ቀፂሉ ዝኸይድ ክሬዲት ስኮር እዩ ማለት እዩ ክሬዲት ስኮር ማለት እቲ ቀላሲ እዩ ኣብዚ ጉዳይ እዚ ድሕሪ ስራሕ ብድሕሪኡ ከዓ ኦኬ ክሬዲት ስኮርካ ክንደይ እዩ እሱ ከዓ መምዘን ኢኻ ትኸፍል ዲኻ ኣይትኸፍልን ኣብ ሰዓቱ ትኸፍል ዶ ይትኸፍልን ዝብል ነገራት ክመዝኑኻ ተኮይኖም በቲ ክሬዲት ስኮር እዮም ዝርእይዎ ክሬዲት ስኮር ከዓ ኣብ ብዙሕ ነገር ይምርኮስ መብዛሕትኡ ግዜ ኣብ ክሬዲት ካርድ ወይ ከዓ ኣብ ትወስዶ ዓይነት ልቕሓት እዩ ዝምርኮስ
ስለዚ ለካ ልቃሕ ክትከፍል ከለካ ከም መተኣማመኒ ክወስድዎ ይኽእሉ ኦኬ እዚ ሰብ ኣብ ሰዓቱ ክኸፍል ይኽእል እዩ ኢሎም መምዘን ስለ ዝጥቀምሉ ክሬዲት ስኮርናኻ ብጣዕሚ ወሳንነት ኣለዎ ማለት እዩ እተን ቀንዲ እዚአን እየን ገዛ ክሓስብ ከሎ ሰብ መጀመርያ ክሓስብ እንደለዎ ምስ ገንዘብ ብዝተሓሓዝ ሰብ ክሓስቦ ዘለዎ ወይ ከዓ ክዳለወሉ ዘለዎ ከዓ ገዛ ክትገዝእ ክትሓስብ ከለካ ዕሩሙን ዝበሃል ኣሎ ዳውን ፔይመንት ነዚ ምድላዋት የድሊ ማለት እዩ መብዛሕትኡ ግዜ 3 ወይ ከዓ 3.5% ናይቲ ትገዝኦ ደለካ ገዛ ወይ ክትገዝኦ ትሓስብ ደለካ ናቱ ከድልየካ ማለት እዩ እቲ ዕሩሙ ዳውን ፔይመንት ማለት እዩ ምስኡ ዝኸይድ ክሎዚንግ ኮስት ኣሎ ሓድሓድ ግዜ ልቓሕ ክትረኽበሉ ኣሚን ሓገዝ ክትረኽበሉ ትኽእል ወይ እውን እቲ ዋና ገዛ እንድሕር ደኣ ደስፕሬት ኮይኑ ገዛ ንክሸጦ ክኸፍለልካ ይኽእል ክኸውን ዕድላት ኩሉ ይኽእል ግን ክሎዚንግ ኮስት እውን ከምኡ ምድላው ዘድልዮ ነገር ወፃኢታት ኣሎ ማለት እዩ ስለዚ ከም ግባር ቁርብ ብገንዘብ ደረጃ ካልኻ ብዲስፕሊን ደረጃ ክንገብሮም ዝግባአና ምድላዋት ናይ መጀመርታ እዚኦም ይመስሉ ይብል ማለት እዩ ምናልባት የሕዋት በዚ ቲክቶክ ዘለኹም ኣብ ዩቱብ ላይፍ ኣለና እቲ ሊንክ ድማ ኣብቲ ባዮናት ያለትኩም ገሪ ፕሮዳክሽን ትብል ሓውና ሪሌተር ደሳለ ምሳና ኣሎ ኣብ ዩቱብ ላይፍ ኣለና ማለት እዩ ደሳ ሓወይ እታ ክሬዲት ካበልዓልካ ሳምታይምስ ሓደ ሰብ ገሬትም ኢሉ ፀንሕ እሞ ስራሕ እንዳሰርሐ በተን ገንዘብ ዘቐምጦን ዘለኹ ጥራይ ክሬዲት ዝመስለኒ ክኸውን ይኽእል እዩ ኣብ ከምዚ ንገዝኣሉ ዘለና ክሬዲት ዘይብልና ንፀንሕ እሞ ገለ ሰብ ኣሎ ሕጂ ኣነ ኣብ ባንከይ ገንዘብ ኣለኒ እንዶ ብኡ ክጥቀም ይኽእል እየ ይብል እሞ ኣብቲ ሞርጌጅ ክሓትት ከሎ ድማ ክሬዲት ስለ ዘይፀንሖ እቲ ናቱ ክስታይ ቁሩብ ንድሕሪት መልሶ ስለዚ እቲ ክሬዲት ዝበልካዮ እንታይ እዩ ማለት ከመይና ክሬዲት ስኮርና ቢልድ ኣፕ ክንገብር ንኽእል ኦኬ ክሰዳልካ ዶ ወይ ሼር ክገብር ክእል እታ ምናልባት እታ ቻርት ከርእየካ እንድሕር ዝኽእል ኮይኑ እታ ናይ ኣጠቃቅማ ናይ ኣድ ሶርስ ሜቢ ክእል ተኮይነ እስኪ ፈትና ኦኬ ኣብዚያ ቁርብ ዳሓስኮን ነይረን ምናልባት ብስእሊ ደረጃ ብፅሑፍ ደረጃ ክትሪኦ ከለካ ቁርብ ሓይሽ ፅቡቅ እንድሕር ሼር ክትገብረልካ ክኢላ ፅቡቅ ከምኡ እንድሕር ኮይኑ እውን ኣብቲ ክስታይ ምሰብና ብድሕሪኡ ክነእትዎ ንኽእል ኢና ማለት እዩ እዋ ሕጂ እንታይ እዩ እቲ መቃቂሎም ዘቐምጥዎ ደረጃታት ኣለዎ እቲ ክሬዲት ስኮር መለክዒታት ኣለዎ ብዙሕ ነገር ማለት እዩ ሕጂ ንዕኡ እንድሕር ዳኣ ተረዲእናዮ ምናልባት ክሕግዘና ክእል እዩ ነቲ ክሕግዘና ክእል እዩ ነቲ ክንገብሮ እንደሊ ነገር ወይ ከዓ ነቲ ክነዛሙዶ እንደሊ ነገር እስኪ እዚኣ ተመፅያ ሰዲድያ ኣለኹ ኦኬ ትራየኩም ኣላ ኦኬ ፅባት እጂ ዙም ኢን ወይ ዙም ኣውት ክትገብራ ትኽእል ገሪሓ ወይ ቅርብ እዚ ኮይኑ ኣነ ብዚ ምሳይ ዘሎ ክጥቀም ክእል እየ ንምርኣይ ድሓን ድሕር ኣረኣዮም ኣሎ እተን ቁፅርታት እንደ ከሪእ እንደለ እቲ ክመቃቐል ከሎ እቲ ክሬዲት ስኮር ኣብ ክንደይ መቃቐል እንታይ እንታይ ከይሽፍን ዝብል ነገር ግን ሕጂ መብዛሕትኡ ግዜ ኣብ ሓሙሽተ ቦታታት እዮም ዘመቃቕልዎ ማለት እዩ እቲ ክሬዲት ስኮርና ካብ 100 ኣብ 4 ኣብ 5 ቦታታት ይመቃቕልዎ እሞ እቲ ፔይመንት ሂስትሪ ናይ ገዛ ርእሱ መምዘን ኣለዎ ፐርሰንተጅ ኣለዎ 35% ናይ ክሬዲትና ይሽፍን እቲ ገንዘብ ንወስዶ ዓይነት እቲ ልቃሕና ከዓ ኣጠቃቅማና 30% ቦታ ይሽፍን ንክንደይ ግዜ ሒዝናዮ ዕድመ ናይቲ ክሬዲት
كاب 15% يشفن كوم خا خندي كريديت كارد سالنا 10 نسخة 10% يشفن ناي موداتا خات ابلكيشن حجي بزح غزي وولمارت تخيد ميسيس تخيد كولز تخيد ابلاي جبر ممكن إذا برسنت كنا لا كاين أقول حاجي إذا تقبر كلا خا 10% مقدعتي كم تسألك خل أفت كريدت سكور كمان حاجي أبزيم كل أنت ما قايلن مبزعت كذي سبز جود أو بين حرينا payment history 35% دلا مبزعت كذي سبز جود أباي مالتي حجي تيافلوت أو كل وكهولو بتعمي كايدا خاوني غير سلازم تايو كل جزء late payment كل وكهولو كابتي كريدت سكور كا 35% እንታይ ይኸውናል ማለት እዩ ዳሜጅ ትገብረለካ ትጎድኣለካ ማለት እዩ ሕጂ ፅቡቕ 750 ክሬዲት ስኮር ፀኒሕካ ሌት ፔይመንት እንድሕር ተዘውትር ኣለካ ግን እንታይ ካ ትገብር ኣለካ ማለት እዩ ነታ 35 ክፋል እቲ ዝበዝሐ ዳርጋ ንበሎ ክፋል ናይቲ ክሬዲት ስኮር ካስ እንታይ ይኸውን ኣሎ ይጉዳእ ኣሎ ሕጂ ክርዳኣና ዘለዎ ዋላ ንኣብነት ዕለት 15 ክትከፍሎ ዝግብኣካ عدا 16 دحدا خفيل كايو جوزح غزي انتاي نبل اوكي نصباحي تخفيل يد حن ገንዘቦም ይዘድልዮም ስለዚ ወላ ሓንታ ኣይጎዳኣን ነው ዝብላ ተሓሳስባ ክህል ይኽእል ዝግን ጌጋይ ምክንያቱ ክልተ ኣካላት እዮም ደለው ንክሬዲት ስኮርና ዝከታተልዎ ሓደ እቲ ባንክ ወይ ከዓ ተዘለቅሓና ኣካል ክኾን ከሎ ካላይካ እቲ ክሬዲት ቢሮ ዝበሃል እዩ ማለት እዩ حجتهم كريديت بيرو جنزب كفل أي تخفل وي رسعيو ترسعيو بوجر كات لما ما لما ما يقدسوني لساتهم حنتي هسرحهم late payment كتجبر كلها إكس يجبروا on time كتجبر كلها رايت يجبروا بو ملكعي ندا ستور ندا خونه يخيرمو تمزين ولد لنا جزقت حاسب كلها تمليسهم نزيريو أوكي on time يخفل نيرو late payment بحالاي نبرو زبلي متصموت كريدت سكور كا 750 800 تفلالي قطر حيزي متص حجزي ناي كندي عامتات ناي كندي استفلالي አጋጣሚታት ተኣኪቡ ከምዚ ኩሉ ተመቃቂሉ ደሎ ገሊኡ 15% ናምን ሕጂ ነዊሕ ግዜ ንሕዳ ክሬዲት ሒዝካዮ ፅቡቕ ሽም ህበካ ወይ ከዓ ፅቡቕ ቢልድ ገብረልካ እንድሕር ደኣ نوح جزء زحاسك كريز كارد نحد دربي خاي ويك كلوز تجير كات عازي خاي خا 15% صلواي قبل الكمال حجي زغولو نايت كل جزء نحالفو هيوت نايت نقبرو اكتيفيتي تدماميرو انت يمصالنا مالتيو تقمي ويك عقودات يمصالنا مالتي ስለዚ እቲ ገንዘብ ክንደይ ሃሊካ ኣይኮነን ዓቶም ዘገድሶም እንድሕር ኣስኻ ብካሽ ክትገዝእ ኮይንካ ወላ ሓንቲ ኣብዚ እውን ዘብፅሕ ይብልና እንድሕር ወላ ቅርሺ እውን ትኾን ክትልቃሕ እንድሕር ካብኣቶም መፂኻ ግን እቲ መለክዒታ ዝርእይዎ እዚኦም ማለት እዩ ስለዚ ሓደ ሰብ 200,000 ገንዘብ ክህልዎ ይኽእል እዩ ባንክ ወይ ቤታ ክገዛእ ደልዩ ደሎ ገዛ ናይ 300,000 ትኮን ትኽእል እያ ወይ ናይ 250 50 ጥራይ ክልቃሕ ደልዩ ይኸውን ይኽእል እዩ 100 ጥራይ ክልቃሕ ደልዩ ይኸውን ይኽእል እዩ ብዘይገድስ ናብቲ ክሬዲት ሂስትሪ እዮም ዝኸዱ ክሬዲት ሂስትሪ ብምኻድ ድማ እዚአን ዝረኣናይን ረቑሒታት ይርዩ ኦን ታይም ይኸፍል ዶ ቅድሚ ሕጂ እንታይ ዓይነት ኣክቲቪቲ ኣለዎ እንታይ ይገብር ነይሩ ኣጠቃቅምኡ ከመይ እዩ እንዳበሉ ነዚ ኩሉ ነገር ሪኦም ድሓር እቲ መለክዒታት ናቶም ገይሮም ንክትገዝእ የፍቅዱልካ እቲ ዓቐን ገንዘብ ዝህቡካ እውን ክውስኖ ይኽእል እዩ እቲ ዝህቡካ ኢንተረስት ሬት እውን ክውስኖ ይኽእል እዩ ምክንያቱ ብዙሕ ብዝኣመኑካ ቁፅሪ ብዙሕ ከዓ ሕድገታት እንዳገበሩልካ ይኽእሉ ማለት እዩ እዚ ቁርብ ተረዲኣትኩም ክትከውን ንእሽተይ ተስፋ ገብር ፅቡቅ ስለዚ እቲ መበገሲ ኩሉ ግዜ እቲ ናትና ስራሕ ክህልወና ኣለዎ ይውሓድ ይብዛሕ ኣትሊስት ናይ 2 ዓመት ስራሕ ቀዋሚ ስራሕ ክህልወና ኣለዎ ብድሕሪኡ እውን እቲ ክሬዲት ስኮር ዝበሃል ናትና ክንደይ እቲ መለክዒ ክኸውን ዘለዎ እቲ ክራይቴርያ እንድሕር ዘየማሊኡ ኸ ኣብቲ ክሬዲት ስኮር
እቲ ሚኒማም ዝበሃል ናይ ክሬዲት ስኮር ክንደይ ክኾን ኣለዎ እንድሕር እቲ ናቱ ክራይቴርያ እቲ ናቱ ክሬዲት ስኮር ክበፅሕ እንድሕር ዘይክኢሉ ኸ ክገብሮ ዝኽእል ወይ ከዓ ኣማራፂ እንታይ ኣሎ? ዋል እቲ መብዛሕትኡ ግዜ እቲ ሚኒማም ክሬዲት ስኮር ገዛ ንክትገዝእ 580 እዩ። ስለዚ 580 ዘለዎ ክገዝእ ክእል እዩ። ትሕቲ 580 ዘለዎ ሰብ ስቲል ክገዝእ ክእል እዩ፣ ግን ብዙሕ ዳውን ፔይመንት ክሕተት እዩ ማለት እዩ። ክሳብ 10% ዳውን ፔይመንት ክትሕተት ትኽእል ኢኻ ማለት እዩ። ስለዚ ዋላ 580 እንድሕር ኣለና ክንገዝእ ከም ንኽእል ክንፈልጥ ንኽእል ኢና ማለት እዩ። ዝተባላሸወ ክገዝኡ ዘይከኣሉ ሰባት ማለት ገዛ ንምፍራስ ቀሊል እዩ፣ ገዛ ንምህናፅ ግን ትፈልጦ ኢና ክንደይ ግዜ ከም ዝወስደልካ ማለት እዩ። 3 ወርሒ 4 ወርሒ ዝወሰደትልካ መረባዕ ንክትሰርሓ ንክተፍርሳ መቸም ሓደ መዓልቲ እውን ትወስደልካ። ሕጂ እቲ ቢልድ ክንገብሮ ከለና ግዜ ይደሊ ማለት እዩ። እዚ ከዓ ገንዘብ እውን ክሓተና እዩ፣ ግዜ እውን ክሓተና እዩ ማለት እዩ። ዓቕሊ ዝደሊ ነገር እዩ፣ ምክንያቱ መስርሕ ስለ ዘለዎ ኣብ ኢድና ኣይኮነን ደሎ ሓንሳብ ካብ ኢድና ምስ ወፀ ብድሕሪኡ ከምዚ ዘይኮነ በዚ ዘይኮነ ክንብል ኣይንኽእልን ኢና። በቃ ካብ ኢድና ኣውፂናያ ኢና፣ ዝበላሸወ ባላሽና ኢና። ሌት ፔይመንት ክኸውን ዘይግባአና ነገር ሌት ፔይመንት ብምዃን ተፈጢርናያ ዘለና ሲትዌሽን በዓልና ኣብ ኢድና ዝነበረ ነገርና ኣውፂና ዘለና። ሓንሳብ ካብ ኢድካ ምስ ወፀት ኣብ ትሕቲ ቁፅፅር ናይ ክሬዲት ቢሮን ናይ እቶም ዘለውኩሑኻ ክፋላትን ምስ ኮነ ብድሕሪኡ ተመሳሲልካ ገንዘብ ዝወሃብ ገንዘብ እንዳሃብካ ግዜ ዝወሃብ ግዜ እንዳሃብካ ኢኻ ትከይድ ማለት እዩ። ኣብ ኢድካ ከላ ብክብርታ 700 750 800 850 ክሬዲት ስኮር ከላ ኣብ ኢድካ ብክብርታ ከላ ግን ተጠንቂቕካ መሓዝ ግን ዝመስሎ ነገር የለን ማለት እዩ። እዚኣ ካባኻ ዝወስዳ የለን፣ ኩሉ ግዜ ከዓ ከቢርካ ትነብር። ነዚኣ እንድሕር ኣድፊርካያ ግን ብድሕሪ ዋጋ ከኽፍለካ እዩ። እዚ ዝብለኩም ዘለኹ ከዓ ዝተፈላለዩ መገድታት ብምጥቃም ናብ ክሬዲት ቢሮ ደብዳቤ ብምፅሓፍ ዲስፒት ሌተር ብምልኣኽ ክንፍትን ንኽእል ኢና። ኣይ እሱ ንምግባር ዓቕሚ የብለይን ግዜ እውን የብለይን እንተኢልና ከዓ ክሬዲት ሪፔር ዝገብሩ ካምፓኒታት ንዓቶም ታሽሙ ብምግባር ሓጉዝ ብምባል እቲ ክውሰድ ዝግብኦ ስክምቲ ክትወስድ ትኽእል ኢኻ ማለት። ስለዚ ክትከውን ትኽእል ኢለ ዝሓስባ እዚኣ ማለት እዩ። ፅብቕቲ ተሰሓቢ ከም መጀመርያ ገዛእቲ ገዛ ኣብቲ ዓይነታት ሞርጌጃት ይፈላለዩ። ገለ ካብኡ ተን ክልተ ተን ቤዚክን ሳልሰይቲ ከዓ ኣላ ማለት እዩ። እቲ ኤፍኤችኤ ዝበሃል ወይ ኮንቬንሽናል ዝበሃል፣ እቲ ቪኤ ወይ ከዓ ናይ ቬተርያን ዝበሃል ተን ሞርጌጅ ዓይነታተን ፍልልያተን ኣብኡን እሞ ተብልሃልና ነቲ ሰብ ከዓ ክስታይ ግልፂ ምኾነሉ ማለት እዩ። ኦኬ መብዛሕትኡ ግዜ እንጥቀመለን እቲ ኤፍኤችን ኮንቬንሽናል ዝበሃል ሳልሳይ ከዓ ቪኤ ዝበሃል ናይ ልቓሕ መገድታት እዩ ማለት እዩ። ሕጂ ነዚ ቅድሚ ባንክ ምኻድና ኮለጌና ሰሚዕና ተማሂርና ተኸይድና ብጣዕሚ ዓብ ሓገዝ እዩ። ምክንያቱ እንታይ ንገበር ከም ዘለና ስለ ንፈልጥ ሓደ ክንዝንጉዕ ዘይግባና እዚ ማለት እቲ ኣብ ሂወትና ዝዓበየ ወፍሪ ንገብሮ ነገር ተሃልዩ ገዛ ምግዛእ ማለት እዩ። ዓበየ ወፍሪ ንገብሮ ገዛ ምግዛእ እዩ። ስለዚ ኣብ ብዙሕ ነገርካ ጥንቆቐት ኢና፣ ብዙሕ ነገር ጥንቆቐት ኢና። ሕጂ ኣብቲ ገዛ ምግዛእ ክመፅእ ከሎ ከዓ ብጣዕሚ ካብ ማንም ግዜ ንላዕሊ ጥንቃቐ ኣፍልጦ ዘድልዮ ውሳኔ እዩ ማለት እዩ። ስለዚ ከምኡ ካብ ኮነ ኤፍኤች እንታይ ምዃኑ፣ ኮንቬንሽናል እንታይ ምዃኑ፣ ቪኤ እንታይ ምዃኑ ኣፅኒዕና እንድሕር ወፂና ብድሕሪኡ ገዛ ርእስና ኣበይ ክነቕምጣ ከም ንኽእል ንፈልጥ ማለት እዩ። ስለዚ ኤፍኤችኤ መብዛሕትኡ ግዜ ነቶም ውሑድ ክሬዲት ስኮር ዘለዎም ሰባት ንጥቀመሉ ዓይነት ናይ ልቓሕ መገዲ እዩ። እዚ ከዓ ብመንግስቲ ዝተደገፈ ዓይነት ልቓሕ እዩ። ንምንታይ ብመንግስቲ ዝተደገፈ ኮይኑ ብዙሕ ግዜ ገዛ ክትገዝእ ከለካ ፕራይቬት ካምፓኒ እዮም ልቓሕ ደለቅሑኻ።
ስለዚ ነቲ ፅቡቅ ዘይኮነ ክሬዲት ስኮር ዘይብሉ ዕድል ኣይነበረን ስለዚ መንግስቲ ጣልቃ ብምእታው ፌደራል ሃውዚንግ ኣድሚኒስትሬሽን ታሽሙ ገይሩ ማለት ጣልቃ ብምእታው ኦኬ ነዞም ሰባት እዚኣቶም ነቶም ፅቡቅ ዘይኮነ ክሬዲት ስኮር ዘለዎም ገዛ ንክገዝኡ ዕድል ክፈትሎም ምናልባት እንድሕዳ ክኸፍልዎ ተዘይክኢሎም ኣብ ሽግር ተበፂሖም ግን ኣነ ክወሓሶም እየ ዝብል ብደገፍ ናይ መንግስቲ እዚ ኤፍኤች ዝበሃል ፕሮግራም ማለት ስለዚ ኤፍኤች ክንሓስብ ከለና ኩሉ ግዜ ብመንግስቲ ባክ ዝኾነ ናይ ልቃሕ መገዲ እዩ ነቶም ፅቡቅ ዝኾነ ክሬዲት ስኮር ዘይብሎም 758 ልዕሊ ዘይብሎም ሰባት ዝኸውን እዩ ማለት እዩ ስለዚ ክንጥቀመሉ ስቲል ንኽእል ኢና ማለት እዩ ከምቲ ናይ ግድን ፅቡቅ ክሬዲት ስኮር ክህልወን ኣለዎ ናይ ግድን ፅቡቅ ዳውን ፔመንት ክህልወን ኣለዎ ኢልናሲ ኣይንዕገትን ኢና ማለት እዩ ካብቲ ዘሎ ዕድላት ስለዚ ብኤፍኤችኤ ሕማቅ ወይ ከዓ ፅቡቅ ዘይኮነ ክሬዲት ስኮር ዘለዎ ሰብ ገዛ ክገዝእ ከም ዝኽእል በዚ ናይ ኤፍኤችኤ መገዲ ንርዳ ማለት እዩ ያው ኮንቬንሽናል ብኣንፃሩ ፅቡቅ ክሬዲት ስኮር ዘለዎ ንዘለዎ ሰብ ዝወሃብ ዓይነት ልቃሕ ክኸውን ከሎ ተመሳሳሊ እዩ ግን ዝሓይሽ ነገር ኣለዎ ኣብቲ ትኸፍሎ ክፍሊታት ነናቱ ኣለዎ ሕጂ ነናቱ ሳይድ ኢፌክትን ፕሮን ኣለዎ ማለት ሕጂ ኤፍኤችኤ ፅቡቅ ነገሩ ነቲ ፅቡቅ ዝኾነ ዝኸውን ፅቡቅ ጥቕሚ ኣለዎ ናቱ መጉዳእቲ ከዓ ትኸፍሎ ኤክስትራ ኣለካ ማለት እዩ ሞርጌጅ ኢንሹራንስ ፕሪሚየም ኣሎ ትኸፍሎ እሱ ቁርብ ብዙሕ ይብል እዩ ማለት እዩ ናይ ኮንቬንሽናል ፅቡቅ ክሬዲት ስኮር ስለ ዘለካ እቲ ሪዎርድ ዝህቡካ ንሳቶም ዝሓሸ ኢንተረስት ሬት ይህቡካ እቲ ትኸፍሎ ፕራይቬት ሞርጌጅ ኢንሹራንስ ከዓ ታሽሚማ ካብ ኤፍኤች ኣጠቢቑ ዝሓሸ ሳልሳይ ቪኤ ምናልባት ኣብዚ ተገልግሉ ንመንግስቲ ንሃገር ኣሜሪካ ተገልግሉ እንድሕር ኣለኹም ንዓኻትኩም ዝኸውን እዩ እሱ ከዓ ፅቡቅ ታሽሙ ኣለዎ ማለት እዩ ፅቡቅ ትሪት ዝገብሮ እቲ ጋቨርንመንት ስለዚ ኢንተረስት ሬት ተኾነ ዳውን ፔመንት ምኽፋል ኣይድልየኩምን እዩ ካልእ ብዙሕ ረብሓታት ኣሎ ምስኡ ዝኸይድ ምናልባት እንድሕር ንምግዛእ ሬዲ ኮይንኩም ብውሽጢ ንዛረብ ኢና ሓፈሻዊ ናቱ መብሬት እንታይ ይመስል ነፃ ዳውን ፔመንት ዘይትኸፍለሉ ፅቡቅ ፕሮግራም ኣለዎ ማለት እዩ ስለዚ እዚአን ሰለስቲአን መብዛሕትኡ ግዜ ንጥቀመለን ዓይነት ልቕሓት እዚአን እየን ማለት እዩ ኦኬ ያ ፅቡቅ ደስ ሓወ ያው ምናልባት ምሳና ዘለኹም ብቲክቶክ ኣብ ዩቱብ ቻነል ገሬ ፕሮዳክሽን ምስ ሪሌተር ሓውና ደሳለ ኣብ ላይና ኣለና ብኡ እንድሕር ጆይን ጌርኩምና ዘለኩም ሕቶ ክትሓቱ ትኽእሉ ኢኹም ማለት እዩ ደስ ሓወይ ምናልባት ኣብቲ ንዕኡ ምስ ሓዙ ናይ ባንክ ኣፕሩቫል ምስ ሓዙ እቲ ፕሪ ኣፕሩቫል ምስ ሓዙ ብድሕሪኡ ዘድልዮም ሪሌተር እዩ ኣብ መንጎ ሪሌተርን ብሮከርን ዘሎ ፍልልያት እንታይ ዋላ ሓንቲ ፍልልይ የለን ሪልተርን ብሮከርን ፍልልይ የብሎምን ሪልተር ኣብ ትሕቲ ብሮከር ዝሰርሕ ኤጀንት ክኸውን ከሎ ብሮከር ከዓ ኩሉ ግዜ ኣይኮነን ግን ኦፊስ ናይ መሓዝ ወይ ከዓ ኤጀንት ኣብ ትሕቲኻ ናይ ምምሕዳር ሓላፍነት ህልወካ ማለት እዩ ስለዚ ብዙሕ ፍልልይ የብሉን ኤጀንት ክትኮን ትኽእል ኣነ ሕጂ ብሮከር ከወፅእ ክእል እየ ግን ንሽሙ ብሮከር ክበሃል ተዘይኮይኑ ዋላ ሓንቲ ሓለፋታት ይብሉን ማለት እዩ ኦፊስ ናተይ ሒዘ ገዛ እናተይ ተኻርየ ሽም ናይ ብሮከር ያውፅአ ኣብ ትሕቲ ኤጀንት ሒዘ ተዘይሰሪሐሲ ፍልልይ የብሉን ስለዚ ብሮከር ኢልካኒ ኤጀንት ኢልካኒ ፍልልይ የብለንን ማለት እዩ ኣብቲ ስራሕ ዝሰርሕዎ ስራሕ ሓንቲ እዩ ስለዚ እቲ መጀመርያ ንዕኡ እቲ ፕሪ ኣፕሩቫል ምስ ሓደ ሰብ ካብኡ ንድሓር ሪሌተር ሒዙ ገዛ ናይ ምድላይ ይጅምር ማለት እዩ ኣብ ገዛ ምድላይ ምስ መፀ ገለ ካብቲ ተመክሮታት እንታይ ኣሎ ምናልባት ሕጂ ሓደ ሰብ ገዛ ኣፕሩቭ ተባሂሉ እቲ ኦፈር ናቱ ምስ ተቐበልዎ እንታይ ክገብር ዘለዎ ኦፈር ናይ ገዛ ናይ ሓደ ገዛ ኦፈር ምስ ሃበ እቲ ዲል ምስ ገበረሲ ክገብሮ ዘለዎ ኣብዚ ኩነታት እዚ ክሳብ እቲ ናይ ምፍርራም ዘሎ ግዜስ እንታይ ክገብር ኣለዎ
ፅቡቅ ሓሳብ ፅቡቅ ሕቶ እቲ መብዛሕትኡ ግዜ ገዛ ክገዝእ ሰብ ክሓስብ ከሎ ኣብ ኦፊስ ኮፍ ኢልና ንዘራረቦ ነገር መጀመርያ እዚ ማለት እዩ ሓደ ሰብ ኣፕሩቫል ወረቐት ምስ ረኸበ ኮፍ ኢልና ንዘራረበን ተን ፕሮሰስ እየን ማለት እዩ እቲ ፕሮሰስ ካብ ገዛ ምድላይ ጀሚርካ ገዛ ምስ ረኸብካ ኦፈር ምእታው ኦፈር ምስ እተኻ ምስ ተቐበሎኻ ብድሕሪኡ ዘሎ ናይ ኢንስፔክሽን ስራሕ ናይ ኣፕሬዛል ስራሕ ዝኣመሰሉ ነገራት እቲ ፕሮሰስ እዚ ናቲ ንምህሮም ወይ ከዓ ትነዳልዎም ምድላው ማለት እዩ ኣብ ጎኒ ናይ ሪል ስቴት ኤጀንት ስራሕ እዚ ማለት እዩ እቲ ኤቭሪ ስቴፕ ጋይድ እንዳገበርካ ንጥቕሚ እቲ ሒዝካ ዘለካ ክላየንት ደው ኢልካ ትሰርሕ ማለት እዩ ስለዚ ልክዕ ገዛ ምድላይ ምስ ጀመርካ ገዛ ምስ ረኸብካ እቲ ኤጀንት ፈትያ ኣለኹ እዛ ገዛ ምስ በልካ ምስቲ ነታ ገዛ ሒዝዋ ደሎ ኤጀንት ሊስት ገይርዋ ደሎ ምስኡ ብምርኻብ እቲ ዘሎ ኩነታት ኣብይ በፂሑ ኣሎ ብምርዳእ ወይ ከዓ ኔጎሽት ዝግበር ነገር ኔጎሽት ብምግባር ነቲ ፕሮሰስ ይጅምር ስለዚ ብዙሕ ግዜ ደው ኢልና ኣብይ በፂሑ ኣሎ ኦፈር ዝመፀ ኣሎ ድዩ እንታይ እዩ እቲ ድሌታት ናይቲ ዋና ገዛ ንሓትት ስለዚ ብዙሕ ግዜ ብዙሕ ገንዘብ ኣይኮነን ኮሚኒኬሽን እዩ ዋና ማለት እዩ ኤጀንት ነቶም ናትካ ክላየንት ሪፕሬዘንት ክገብሮም ከለካ ኣብዚ ደሎ እቲ ምስጢር ማለት እዩ ምስቲ ኤጀንት ብምዝራብ ድሌት ናይቲ ኤጀንት ጥራይ ደይኮነስ ድሌት ናይቲ ዋና ገዛ እንታይ ምዃኑ ክትርዳእ ትፍትን ሓዳር ግዜ ብዙሕ ገንዘብ ከይከውን ይኽእል ድሌቶም ቀልጢፎም ክዓፅኡ ይደልዩ ይኾኑ ወይ እውን ክሎዚንግ ኮስት ኣይትሕተትነ ዝብል ይኸውን ወይ ናይ ከምዚ ኣይትግበሩ ዝብል ይኸውን ጠለባቶም ክትርዳእ ትፍትን ዝሕልፍ ዝበለ ማለት ስለዚ ድሌታቶም እንታይ ምዃኑ ምስ ተረዳእካ ምስ ናትካ ክላየንት ገዛ ክገዝእ ደልዩ ደሎ ናትካ ክላየንት ኮፍ ኢልካ ኦኬ እቲ ነገር ከምዚ ይመስልካ ብምዝርራብ ኩነታት ተረድኦም ሽዑ ካብቲ ድሌታት ናይቲ ዋና ገዛ ተበጊስካ ከዓ እንድሕር ስቲል እቲ ድሌታት ኣሎ እቲ ኣፕሊኬሽን ሳብሚት ይግበር ኦፈር ትፅበ ሰማዕቲ ድዩ ይርባዕ ፅበ ምስ ተቐበልዎ ነቲ ኦፈር ኣብ ፕሮሰስ ንምእታው ኣርነስ ማኒ ተእቱ ማለት እዩ ውሕስን ማለት እዩ ኣርነስ ማኒ መብዛሕትኡ ግዜ 1% ናይቲ ገዛ እዩ ስለዚ 300,000 ተኮይኑ 3,000 500,000 ገዛ ተኮይኑ 5,000 ሕጂ ዳውን ፔይመንት ኣይኮነን ኣርነስ ማኒ ዝበሃል መዋሓሲ ማለት እዩ ሕጂ ካብቲ ድሓር ትኸፍሎ ናይ ዳውን ፔይመንት እዚአና ጉዲልካ ኢኻ ተእቱ ማለት እዩ እቲ ዳውን ፔይመንት ስለዚ 5 ተሕጃ ማለት እዩ እቲ ትገብሮ ኣዲሲ ተሕጃ ቀዳምነት ዝኽፈል ኦኬ እቲ ግራንት ዝበሃል ምናልባት ኣብዚ ዘለናዮ ኣብዚ ፔንሲልቬንያ እንታይ ኣሎ ሓደ ሰብ እንድሕር ኣፕሩቭ ኮይኑ 6% of purchase price ካብቲ ስቴት ሓገዝ ይረክብ ማለት እዩ ሕጂ ኣብዚ ምናልባት ከመይ ካብ ስቴት ናብ ስቴት ይፈላለ ድዩ ዋላ ከመይ እዩ ግራንት ዝበሃል እንታይ እዩ ምናልባት ኣብቲ ዘለኹም ስቴት ሓደ ዲ ምዝናይ ዝዓዲ ዘለናዮ ስቴት ይፈላለ ድዩ እንታይ እዩ እቲ ግራንት መን ይኽረኽቦ ዝኽእል እዋ ግራንት መብዛሕትኡ ግዜ ንዝኾነ ሰብ ድልው እዩ ክወስድ ንዝደሊ ሰብ ሕጂ ኣማፃፅኡ ተፈሊጥናዮ ምናልባት ንምንታይ እንታይ ድብል ክመለሰልና ይኽእል እየ ተስፋ ገብር መንግስቲ ገንዘብ የዳሉ ሓገዝ ኢሉ ሕጂ መንግስቲ ምስ ኣዳለዎ ግን መንግስቲ ይኮነ ዝህበካ ኤጀንት ኣለው ነቲ ስራሕ ዝወስድዎ ኮንትራት በሎ ኮንትራት ወስዱ ማለት እዩ ስለዚ እዞም ሰባት እዚኣቶም መንግስቲ ይኮነን ኣብዚ ሰዓት እዚ ሕጂ ውልቀ ካምፓኒ ማለት እዩ ስለዚ እዚ ካምፓኒካ ገንዘብ ክገብር ኣለዎ ማለት እዩ ስለዚ ምስቲ ሞርጌጅ ካምፓኒ ዝሰማምዑ ምስምማዕ ኣሎ ዝገብርዎ ነገር ኣሎ ገንዘብ ክገብሩሎም ኩሉ ገንዘብ ኣብ ምግባር እዩ ዘሎ ማለት እዩ ማንም ሰብ ንዓኻ ንምሕጋዝ ዝመፅእ የለን ኣብ ኣሜሪካ ክንፈልጣ ዘለና ነገር ፍሪ ትበሃል ነገር የለን ስለዚ እቲ ዝህቡኻ ገንዘብ እቲ ኤጀንሲ ይረብሓሉ እዩ
ሕጂ ብኸመይ ረብሓ ልፍቲ ውሽጢ ናተይ ስራሕ ኣይኮነን ኣብኡ እውን ስለዘይ ስራሕ ዘንትና ይብልኒ ግን እንታይ ኢኻ ትርኢ ኣብቲ ኢንተረስት ሬት ሃየር ይኸውን ናትካ እንድሕር ደኣ ዳውን ፔመንት ሓቲትካ ሶ መብዛሕትኡ ግዜ እቲ መብዛሕትኡ ግዜ ዝጥቀሙ ነገር እንታይ እዩ እተን ዝሓገዙካ ገንዘብ ብሬክ ዳውን ይገብርዎን 15,000 ተኮይና 15,000 ኣብ 15 ወርሒ ድዮም ኣብ 20 ወርሒ ድዮም ዝርዝር ኣቢሎም የቐምጥዎን ስለዚ ኣብኡ ይውሰኻ ማለት እዩ ኣብቲ ፔይመንት ኣብቲ ኢንተረስት ሬት ሃየር ክኸውን ንእሽተይ ንሳቶም ከዓ ይረብሑ ማለት እዩ ሕጂ እንድሕር ደኣ ኣይ ምናልባት ኣብኡ ምስኣትኻ 3 ዓመት ክትሸጦ ትኽእል ኒኻ ገለ ኢሎም ዘቐምጥዎ ቅድሚ ኩነት ኣሎ ሕጂ እዚ ቅድሚ ኩነት ምናልባት ነዚ ዝብሎ ዘለና መልሲ ክኸውን ይኽእል እዩ እንድሕር ደኣ ክሸጥ ኮይንካ ግን እተን ዝሃብናካ ገንዘብ ምለሰላ ንምንታይ እቲ ሳቶም ክገብርዎ ሓሲቦም ዝነበሩ ገንዘብ ንኸይገብሩ ስለ ዝዓገድካዮም እንድሕር ደኣ ሓገዝ ኮይኑ ሓገዝ እዩ ክወሃብ ጥራይ ደለዎ ብዘይ ቅድመ ኩነት ቅድመ ኩነት ተቐሚጥዎ ግን እሳቶም ዝረብሕሉ ነገር ኣሎ ብርግፅ ከዓ ገንዘብ ንምግባር ስለ ዘለዎ ባንክ ካብ ባንክ ግብረ ሰናይ ክንፅበ የብልናን ማለት እዩ ስለዚ ፅቡቅ ነገር ኣለዎ ኣነ ብክልተ ነገር ርዮ ጠቕላላ ገንዘብ ዘይብሉ ሰብ ጠቕላላ ዓቕሚ ዘይብሉ ገዛ ንምግዛእ ማለት ዳውን ፔመንት ንምኽፋል ዓቕሚ ዘይብሉ ሰብ እቲ ዕድል ክጥቀመሉ ኣለዎ ኢለ ዝኣምን ኣነ ምክንያቱ ብምስቲ እንታይ ኢኻ ተወዳድሮ ኦኬ እተን 1,500 2,000 ዝኸፍለ እንደክሉ ክራይ ገዛ ምስቲ ናተይ ገዛ ወኒነ ዝኸፍሎ ክፍሊት ክወዳድሩ ኣለኒ ምናልባት እቲ ዝኸፍሎ ሞርጌጅ ሃየር ክኸውን ይኽእል እዩ ኣብ ነዊሕ ግዜ ግን እቲ ረብሓታት እቲ ገዛ ኩሉ ግዜ ኤኩዊቲ ስለ ቢልድ ዝገብር ተረባሒ ኣነ ዝኸውን ማለት እዩ እዚ ካብ ንሓደ እቲ ዘካርየና ዘሎ ሰብ እውን እኮ ሞርጌጅ ዝኸፍል ደሎ ስለዚ ናቱ ሞርጌጅ ኢና ንኸፍል ዘለና ሕዳ ተረዲእና ስለዚ ዋላ ዳውን ፔመንት ሃየር ኢንተረስት ሬት ይኹን ካብ ናይ ሓደ ሰብ ሞርጌጅ ምኽፋል ነቲ ዘካርየካ ደሎ ንእሽተይ ተወፂዕኻ ንእሽተይ ሃየር ኢንተረስት ከፊልካ ንሕጂ ግን እተን ትኸፍለን ዋላ 500 ትኹን ወርሓዊ ናትካ ሞርጌጅ ክኸይድ ከሎ ኣፀቢቑ ይበልፅ ማለት እዩ ስለዚ ነቲ ገንዘብ ዘይበሃል ዘይብሉ የተባብዖ እየ ዋላ ኢንተረስት ሬት ንእሽተይ ሃየር ይኹን ምስቲ ዘለካ ኢኻ ተወዳድሩ ነቲ ገንዘብ ዘለዎ ግን ገንዘቡ ተጠቂሙ ገዛ ተገዘ ይሓይሽ ካብ ሃየር ፊ ትኸፍል ዝብል ሓሳብ ኣለኒ ፅቡቅ ስለዚ ነቲ ዘይብሉ ንኽብገስ ፅቡቅ ተኸፋሊ ካብቲ ሞርጌጅ ዝውሰድ ግን ከም ዘለዎ ምፍላጡ ግን ፅቡቅ ደሳሃ ወይ ምናልባት ኣብቲ ናይ ግዜ ኣፕሩቫል ወይ ከዓ ናይ ኦፈር ምስ ተቐበልዎም ኢንስፔክሽን መን እዩ ክገብሮ ዘለዎ ኢንስፔክሽን ምግባር ከ ኣድላይ ድዩ ፅቡቕቲ ሕቶ ገሪሓ ወይ ኢንስፔክሽን ኣነ ከም ደሳለ ኣገዳሲ እዩ ዝብል ምርጫ ናይቲ ገዛ ዝገዝእ ደሎ ይኸውን ኣገዳሲ እዩ ዝኸፍሎ ዋና ገዛ እዩ እቲ ዝገዝእ ደሎ ሰብ ክገዝእ ተበጊሱ ደሎ ሰብ ናቱ ሓላፍነት እዩ ክኸፍሎ ኢንስፔክሽን ኣፕሬዘል ዝኸፍለን እቲ ገዛ ክገዝእ ዝዳሎ ደሎ ሰብ ስለዚ ኢንስፔክሽን ብጣዕሚ ፅቡቅ እዩ ምክንያቱ ክኢላ መፅኡ እቲ ኩሉ ዘሎ ሲስተማት ኣብቲ ገዛ ዋላ እውን ምስ መሰረት ናይቲ ገዛ ዝተሓሓዝ ምስ ስትራክቸር ናይቲ ገዛ ዝተሓሓዝ ኤሲ ይኹን ፕላሚንግ ይኹን ኤሌክትሪክ ይኹን ኮታ ነዚ ነገር እዚ ናይቲ ገዛ ኩነታት ኣበይ ከም ዘሎ ኣፃሪዩ ቸገሩ ዝነግረካ ኣካል ስለዝኾነ ብጣዕሚ ኣገዳሲ ይብል ኣነ እቲ ክኸፍሎ ዝግባእ ኣካል ከዓ እቲ ገዛ ክገዝእ ዝዳሎ ሰብ እዩ ስለዚ ንዕኡ ኢንስፔክት ምስ ገበረ ድሕሪኡ እቲ ፕራይስ መልሾም እንታይ ዝበሃል ዲል ክገብሩ ይኽእሉ እዮም ማለት እዩ ኣብ ዝተዓራረ ኣብኡ ሕጂ ኔጎሽት ክትገብር ይሕግዞም እዩ ማለት እዩ ሕጂ ኣብቲ ኢንስፔክሽን ዝመፅእ ነገራት ናይ ግድን ክህሉ እዩ ዋይ እንድሕር ኢልካኒ ኢንስፔክት
ፀገም ንኽረክብ ኢኻ ትኸፍሎ ዘለኻ ነቲ ኢንስፔክተር ፀገም ረኸብ ኢኻ ትብሎ ዘለኻ እሱ ከዓ ከም ዝኸፈልካ ክስምዖ እንድሕር ኮይኑ ፀገም ክረክብ ኣለዎ ወላ ፀገም ኣይሃሉ ምክንያቱ እንታይ ደይ ሳምታይምስ ኣይንፈልጠን ኢና እቲ ኮስሞቲክ ብዓይንኻ ዝርአ ጥራይና ንርኢ ከም ገዛእቲ እንድሕር ኮይንናኻ ሳምታይምስ ከምዚ እንታይ ንኸውን ኢና ድልት ስለ ዘሎ ናይ ምግዛእ በቃ እዚኣ ገዛ እዚኣ እስክትሓልፈኒ የብላን ኢልና ጥራይ ህሩግ ኢልና ንኣትዎ ግዜ ኣሎ እቲ ሪል ስቴት ድማ ኣብዚ ዝጠቕመና ማለት እዩ እዚ ከምዝን ከምዝን ስለ ዝኾነ ከምዚ ተገበርኩም ሕሸኩም ኢሎም ኣድቫይስ ዝህቡና እቶም ሪል ስቴት እዮም ማለት እዩ ሕጂ ኢንስፔክት ምስ ኣግበርናዮ ድማ እንድሕር ካብኡ ዝተዓራረ ኣለዎ ኣድቫይስ ዝበና እቲ ኢንስፔክተር ማለት ከምዚ ቼክ ዝገብረልና ማለት እዩ ዝኾነ ነገርሲ እቲ ብፍላይ ድማ ናይ ኤር ኮንዲሽን እንድሕር ኣለዎ ኮይኑ ትገዛ ናይ ኤሌክትሪክ እንድሕር ብልሽት ኣለዎ ኮይኑ ማይ እንድሕር ሩፍ ዝፈስስ እንድሕር ኮይኑ እቲ ማይ መውዓይ ፀገም ኣለዎ ድየብሉን ነዚ ኩሉ እዩ ብፍላይ ነቲ ቀንዲ ቀንዲ ብዓይንኻ ዘይርአ ነገራት ቼክ ዝገብሩልና እቶም ኢንስፔክተር እዮም ማለት እዩ ስለዚ ናይ ግድን 700-600 ናይ ኢንስፔክሽን ከይንኸፍል ክንብል ዘይንፈልጦ ገዛ ዝዓበየ ክስታይ ከይኮነና ምንቲ ኢንስፔክተር ኣምፂና ኢንስፔክት ክነግብሮ ኢንስፔክተር ተዘይብልና ኮይኑ ከዓ ነቲ ሪል ስቴት ሒዝናዮ ዘለና ንሕና ንዕኡ እንድሕር ሓቲትናዮ እሱ ዝሰርሓሎም ዝፈልጥዎም ከምፁልና ይሕግዙናዮ ማለት እዩ ስለዚ ፅብቕቲ ያደ ሰሓወት ኣብኡ ምስ ከድና ንሓንሳብ እንታይ መፅኡ ቅድሚቲ ናይ ኣፕሬዛል ወይ ከዓ ሰትልመንት ናይቲ ገዛ ምውድኡ እንታይ መፅኡ ኦኬ በቃ ተቐቢሎም እኒኦም ኢልካ ተሓጎስ ሽዑ ብድሕሪ ዝረአካ እንድሕራል እንታይ ከም ሓድሽ ገዛ ሓድሽ ንብረት ክትገዝእ ሳሎን ክትቅይር ወይ ከዓ ዘድልየካ ኣብቲ ገዛስ ምድላዋት ዝበሃል ኣሎ ኣብቲ ናትና ብፍላይ ሕብረተሰብ ኣብዚኢታት ክግበር ዘለዎ ወይ ከዓ ዘጋጥመኩም ኣብ ከምዚኢታት ግዜ ዘጋጥምሲ እንታይ እዩ ከም ልምዲ ክውገድ ዘለዎ ኔጌቲቭ ነገራት እንድሕራል ብጣዕሚ ፅብቕቲ ሕቶ ገሪሓወይ እዚኣ ኣገዳሲት እያ ብዙሕ ግዜ ከም ዝበልካዮ ሰብ በቃ ኣፕሩቭ ምስተባህለ በቃ ሰሙን ክልተ ሰሙን ተሪፍካ ተዳሎ ምስተባህለ እታ ቀዳሚት ኣብ ምሩእ ትመፅእ ነገር ኣብ ሓድሽ ገዛ ሓድሽ ሳሎን ኣብ ሓድሽ ገዛ ሓድሽ ፍሪጅ ዝብል ነገራት እዩ ዝመፅእ ሕጂ እዚ እንታይ እዩ ክሬዲት ካርድ ምሽርጣጥ ይመፅእ ማለት እዩ ሕጂ ኣብዚ እንታይ ሽግር ይፍጠር ክሳብ መፍትሒ ትርከብ እቶም ኣንደር ራይተርስ ዝበሃሉ ነቲ ለቕሓ ዝህቡካ ሰባት ብዓይኒ መርፊ እዮም ዝሕልፉካ ናትካ ምንቅስቓሳት ክሳብታ መፍትሒ ትርከበላ መዓልቲ ቅድሚያ ዘላ እቲ ናትካ ኣክቲቪቲ ቼክ ይገብሮ እንታይ ትሽርጥጥ ኣለኻ ምክንያቱ እቲ ልቕሓ ሂቦምካ ደለዉ ቤዝድ ኦን ኣብቲ ዘለካ ዕዳን በቲ ሕጂ ትስከሞ ዕዳን እዩ ናይ መኪና ድዩ ናይ ክሬዲት ካርድ ድዩ ምስቲ ሕጂ ትወስድ ዘለካ ናይ ሞርጌጅ ኣብ ግምት እትዮም ኦኬ ክኸፍሎ ይኽእል ዶ ኢሎም ኦኬ እዚ ናይ ዓቕምካ ክትከፍል ትኽእል ኢኻ ኢሎም ሂቦምካ ሕጂ ኣብ ልዕሊ እዚ ዝኾነ ፈርኒቸር ድዩ ወይ ዝኾነ ነገር ክሬዲት ካርድስካ ክሽርጥጥ ከለካ ተወሳኺ ዕዳኻ ትውስኽ ዘለካ ስለዚ ነዚ ክትከፍሎ ትኽእል ናይ ትኽእልን ርግፀኛታት ስለዘይኮኑ በቲ ዝሃቡካ ኦልሬዲ ሓሊፍካ ኣለካ ካብቲ ዝሃቡካ ልክዕ ሓሊፍካ ስለ ዘለካ መብዛሕትኡ ግዜ ደው እዮም ዘብሉካ ሕጂ ኣብዚ ዝተኻለና መጠን ዝኾነ ዓብዪ ዝኾነ ወፃኢታት ዘይምግባር ኣብዚ እዋን እዚ ዓብዪ ዝኾነ ወፃኢታት ከይገበርና ክሳብታ መፍትሒ ኣብ ኢድና ንርከብ ምንም ዓይነት ወፃኢታት ዘይገበርና ይምረፅ ልክዕ መፍትሕና ምስ ተረከብና ግን ዋላ ናይ 200,000 ዝኸውን ልቕሓ ንወፅእ ንኽእል ኢና ወላ ሓንቲ ሽግር የብሉ ማለት ስለዚ ብጣዕሚ ብጥንቃቐ ስለ ዝርእይዎ ብዓይንና ምንም ኣይኮነን ኣፎርድ ንገብሮ ኢና ንሳቶም ግን በቲ ኣፎርድ ምግባርካ ኣይኮነን ትርእይዎ በቲ ኢንካምካ እዮም ዝርእይዎ አንተ እንታይ ኢለ ነይሩ ወላ 200,000 ገንዘብ ክህልወካ ክእል ኢኩ እታ ትገዛ ዘለካ ገዛ 300,000 ትከውን ትኽእል እያ ግን ንሳቶም በታ ኢንካምካ እዮም ዝመዝኑካ እምበር በቲ ዘለካ ገንዘብ ኣይኮነን ስለዚ ትስኻት ክትገዝኦ ትደሊ ነገር ኣፎርድ ክትገብሮ ትኽእል ኢኻ ቁሙጥ ገንዘብ ኣለካ ሓሲብካ ክትገብር ዘለካ ንሳቶም ግን ብካልእ ዓይኒ እዮም ዝርእይዎ ኩል ነገር ኣብቲ ናትካ ኢንካም ተመርኮስ እዩ ንሳቶም ዝገብርዎ ግምታት ስለዚ እሳ ታሽሙ ንምግባር ብዝተኻለና መጠን ዝኾነ ይኹን ክሬዲት ካርድ
ኣጠቃቅማ ዋላ ባንክና እውን ንገብሮ ምንቅስቃሳት ብጣዕሚ እዮም ዝርይዎ ብጣዕሚ ስለዚ ብጥንቃቐ ክንሪኦ ክንክእል ኣለና ብዙሕ ኣክቲቪቲ ዘይገበርና ካ ይምረፅ ስባት ምናልባት እዚኣ ናይቶም ጀንበርቲ ገዛ ዝገዝኡ እንድያ ኣብ ካልኣይ ገዛ ማለት ሓደ ገዛ ኣለዎም ኮይኑ ሕጂ ኦልሬዲ እንታይ ምስ እንታይ ኣጋጥሚ እቲ ገዛ ንገዝኦ እሞ ኣብ መንጎ ዝተወሰነ ዓመታት ከዓ ናይ ምቕያር ቦታ የጋጥም ማለት እዩ ሕጂ ከምዚ ምስ ደጋጥም ገለ ሰብ እንታይ ኣሎ ንዑ ሸይተ ኣብ ካልእ ቦታ ክቕይር ዝብል ሰብ ኣሎ ገለ ድማ ከም ካልኣይ ገዛ ምግዛእ ከም ሰከንድ ፕሮፐርቲ ክገዝኡ ንዝደልዩ ወይ ከዓ ከምዚ ንዘጋጥም ኣጋጣሚታት ከ ካልኣይ ገዛ ንምግዛእ ሕጂ መብዛሕቲ ግዜ እቲ እንድሕር ደኣ እቲ ዓቕምታት ተዘየለ እታ ንጥቀመላ መገዲ እንታይ እያ እቲ ትገዝኦ ገዛ ከም መንበሪ ጌርካ ትገዝኦ እሞ እቲ ዘለኻዮ ገዛ ከዓ ከም መካረይ ትገብሮ ማለት እዩ እዚ ሕጂ ነቲ ትኸፍሎ 15-20% ዳውን ፔመንት ኣቮይድ ንምግባር እዩ ክንዶ ገንዘብ ተለካ ግን ምናልባት ተን ገንዘብ ከፊልካ እታ ክትገዛ ትደሊ ገዛ ክትገዝእ ትኽእል ኢኻ ከም ካልኣይ ገዛ እንድሕር ክገዝኡ ደልዮ ማለት እዩ ሰሪያ ነይራ ትሕቶ ገሪሓ ወይ እዋ ማለት ገሊኦም ሕጂ ገለ እንታይ ገብሩ እዮም እቲ ገዛ ይገዝእዎ እሞ ድሓር ቦታ ክቕይሩ ይደልዩ ንዑ ሸይጦም ኣብ ካልእ ቦታ ክቕይሩ ይደልዩ ኣብ ሰርተይን ታይም ንበል ኣብ ዓመት ኣብ 2 ዓመት እቲ ሓሳብ ናይቲ ቦታ ክቕይሩ ወይ ዓዲ ክቕይሩ ምስ ዝደልዩ ንዑ ሸይጦም ክቕይሩ ንዝደልዩ ወይ ከዓ ገዛ ዘለዎም ድሓን እዚኣ እሞ ንግበር ኣድም እቲ ገዛ ዘለዎ ንዑ ሸይጡስ ኣብ ካልእ ቦታ ክቕይር ንዝደሊ እቲ መንገድታት ክኸውን ዘለዎ ናይ እዚ እንታይ እዩ ወል ማለት እታ መገዲ እንታይ እያ መጀመርያ እቲ ምስ ሞርጌጅ ካምፓኒ ምስ ሎን ኦፊሰር ብምርኻብ እቲ ኣታዊኻ ክርአ ኣለዎ ነቲ ገዛ ክትገዝእ ኢኻ ካሽካ ኣይኮንካን ክትከፍሎ ስለዚ ልቓሕ ናይ ግድን ክትወስድ ኢኻ ዋላ እታ ገዛ ትሸጣ ደለኻሲ ሜይቢ ክተውፃልካ ገንዘብ ግን ዳውን ፔመንት መኽፈልን ብዙሕ ዝበለ ዳውን ፔመንት ንምኽፋል ዝሕግዘካ እምበር ማዕሩ ክንድኡ ገዛ ካሽ ክግዝእ ዝኽእል ኣይኮነን ስለዚ ከምኡ እንድሕር ኮይኑ እቲ ኣጋጣሚ ከም ዝበልካ ንኸዓ ዓመት 2 ዓመት ፀኒሖም እንድሕር ቀይሩ ኮይኖም ኣፕሩቫል ብምርካብ እቲ ፕሮሰስ ምጅማር እዩ ነታ ገዛ ድዮም ክሸጥዋ ሕጂ ቅድሚ ሕጂ ኣነ ዝተጠቐምኩሉ እቲ ገዛ ክገዝኡ ደልዮም ክሸጥዎ ደልዮም ሸይጦም ክገዝኡ ደልዮም ግን እቲ ከልበት ፈፀሊኦም እሞ ቆልዑ ገለ ስለ ዘለዎም ስለዚ ምዛ ሕጂ ኣብዚ ናተይ ፍላየር ደላ ሼረን ለንደር ብዛዕባ ምዝራብ እቲ ኩነታት ምስ ረዳእኽዋ እንታይ ጌራ ማለት እዩ ነቲ ገዛ መጀመርያ ከም ዝገዝኡ ጌርና ኣብታ ገዛ ከለዉ ሲ እታ ካልእ ገዛ ከም ዝገዝኡ ጌርና ማለት እዩ ሕጂ ነቲ ገዛ ምስ ተሸጠ ዝርከብ ረብሓ ኣብ ግምት እትያ ብእምነት እያ ሕጂ ትገብሮ ደላ ዋላ ሓደ ተጨበጠ ነገር የለን ብእምነት ክንዚ ክንረክብ ንኽእል ኢና ስለዚ እሳ ድሓር ምስ ሸጥኩማ እተን ገንዘብ ትውስኽዎ ኣብቲ ዕዳ ብምባል ምስ ተኣታዊኦም ብምርኣይ ነዚ ኩሉ ሰሪሓ ከም ዝኸውን ጌርና ስለዚ ገዛ ረኺብና ኣሎ መጀመርያ ኣብቲ ገዛ ምስ ኣተው ሽዑ ነታ ገዛ ሸጥናያ ማለት እዩ ሕጂ እዚ ዓይነት ኣገባብ ኣነ ይጥቀም እየ ንሰብ ዕረፍቲ ብምፍጣር ኤክስትራ ማይል ትኸይድ ኢኻ ማለት እዩ ነቲ ናትካ ሰብ ኩነታቱ ብምርዳእ ተተዓፃፀፍ ኢኻ ማለት እዩ ስለዚ ከምዚ እውን ንገብር ኢና ማለት እዩ ምናልባት መሊሳታት ኮይና ነትሕተኻ ፅቡቅ እሳ ምናልባት ኣብቲ ናይ ካልኣይ ገዛ ምስ እንመፅእ ካልኣይ ገዛ ምግዛእ ሕጂ ንሓንሳብ ወይ ብሽም ሰብኣይ ይፀንሕ ወይ ከዓ ብሽም ሰበይቲ ጥራይ ይፀንሕ እሞ ኣብቲ ዘሎ ካልኣይ ገዛ ናይ ምግዛእ ኣዘ ፈርስት ባየር ሓዲኦም ክገዝኡ ይኽእሉ ዶ ክገዝኡ እንድሕር ኮይኖም ከንታይ ከማልኡ ምስ ትኽእሉ እዮም
እዚ ሕጂ ዝዛረቦ ምናልባት ካብ ስቴት ናብ ስቴት ኣይፈላለን ይኸውን ኢለ ተስፋ ገብር እንተኮይኑ ግን ከከም ስቴቱ ኣፕሮች ክንገብሩ ኢና ግን ጀነራሊ እቲ ገዛ ብሓደ ሰብ እንድሕር ኣሎ እቲ ሓደ ኣካል ገዛ ክገዝእ ይኽእል እዩ ኮንቬንሽናል እንተኮይኑ ዝበለፀ ብዙሕ ግዜ ናይቲ ናይ በዓልቲ ቤትካ ወይ ከዓ ናይ በዓል ቤትካ ክሬዲት ሂስትሪ ይኹን ዋላ ካልእ ነገር ቸክ ኣይገብሩን እዮም ድሕራ ኮንቬንሽናል ኮይኑ ስለዚ እታ ቀዳሚት ትምርፅ ኣገባብ ብኮንቬንሽናል ክትከውን እዩ ማለት እዩ እታ ብሕጂ ትገዛእ ገዛ ሕጂ ከምዚ ክኸውን ከሎ ስቲል እንድሕር ዳውን ፔይመንት ውሕድ ክንከፍል ንሓስብ ኣለና ኮይና ወይ ናብ ሙቭ ክንገብር ኢና ሕጂ 15% ኢንትረስት እዚ ዳውን ፔይመንት ተኸፊልና ፀገም የብሉን ከምዛ ዝበልና ጌርና ክንገዝእ ኢና ማለት እዩ እንድሕር እንድሕር ከም ዘለዎ ሕጂ ንኣብነት ሓደ ሰብ ሰበይቱ ገዛ ሒዛ እሳ ኣብኡ ታይትል ሳብ ሽማ በይና ኣላ ሞርጌጅ ንሳ በይና ኣላ ሰብ ወላ ሓንቲ ኣብኡ የለን ምትሓዝ የብሉን ስለዚ ኣብዚ ሰዓት እዚ ውሕድ ኢንትረስት ሬት ውሕድ ዳውን ፔይመንት ብምኽፋል ነታ ገዛ ክገዛእ ይኽእል እዩ ንሳቶም ኤክስፔክት ዝገብሮ ነገር ግን እንታይ እዩ ናብታ ገዛ ኩላትካ ሙቭ ከም ትገብር እዮም ኤክስፔክት ዝገብሩ ተዘይኮይኑ ክትፈላለ ኢኻ ማለት ሕጂ ብናቶም ማይንድ ኦኬ ፀገም የለን ፍቀደካ እዩ ግን እንታይ ትፈላለዩ ዲኹም ዘለኹም ዋላ እንታይ እዩ ከስምዕ ምክንያቱ እስኻ ናብኡ ምስ ኣተኻ ንዓኡ ኣብኡ ክትኣትዩ ምፅቡቅ ኢኻ ንሳቶም ኣብቲ ሓዳሽ ገዛ ስለዚ ክትገብር ኣለካ መጀመርያ ኦኬ እታ ካሊእ ገዛ ዝገዛእ ዘለኹ ንምንታይ እያ ንኢንቨስትመንት ድዩ ክንምልሶ ኣለና ዝሕቶ ማለት እዩ ንቫኬሽን እንተኮይኑ ዋላ ሓንቲ ምናልባት 30 ማይል ርሕቀት ክህልዎ ኣለዎ ዝብልዎ ኣሎ እቲ ረቑሒታት ናቱ 30 ማይል ተደሪሕቑ ቫኬሽን ሆም ክትብላ ይትኽእል ኢኻ ዝብል ሕግታት ንምክራይ እንተኮይኑ ግን ብዘየገድስ 15% ክትከፍል ኢኻ ስለዚ እቲ 15% ኣቮይድ ንምግባር ትጥቀመሉ ሲስተም እንታይ እዩ እታ ቀዲመ ዝበልኩዋ እታ ሓድሽ ገዛ እንታይ ትብል መንበሪትና ኢልካ ትብል ኣፕላይ ትገብር ማለት እዩ ስለዚ ውሕድ 3% ወይ ከዓ ኤፍኤች እንተኮይንካ 3.5% ዳውን ፔይመንት ብምኽፋል ነታ ሓዳሽ ገዛ ትገዛእ ማለት እዩ እሳ ምስ ተገዘት ኣብ ሙቭ ትገብር ነታ ቅድሚ ሕጂ ትነብራ ዝነበርካ ገዛኻ ተካርያ ማለት እዩ ከምዚ ብምግባር ነቲ ሲስተም ብምጥቃም ገንዘብ ሴፍ ክትገብር ትኽእል ኢኻ ፅብቕቲ ያ ምናልባት ኣብዚ ኣብ ኣከፋፍላ ንሓንሳብ ምናልባት ኣብ ቦታ እቲና እተናያን ግን እቲ ናይ ፕሪንሲፓል ኤክስትራ ምኽፋል እንታይ ጥቕሚ ኣለዎ ወይ ከዓ ጀስ ሚኒማም ጥራይ ምኽፋል እንታይ ረብሓ ኣለዎ ነቲ ሰብ ፕሪንሲፓል ኤክስትራ ምኽፋል ፅቡቕ እዩ ነቲ ዕዳ የውርደልካ እዩ ነቲ ናይ 30 ዓመት ዝነበረ ተርም ናብ 25 ናብ 20 ናብ 15 እንዳቐነሰ ይኸይድ እዩ ሕጂ ክንደይ ተቐምጥ ይውስን እዩ እንታይ ዓይነት ኣገባብ ተጠቐምካ ይውስን እዩ ማለት እዩ ስለዚ ምናልባት ኣብ ዓመት ናይ ሓንቲ ወርሒ ክራይ እንድሕር ደኣ ከፊልካ ኤክስትራ ናብ ፕሪንሲፓል ጥራይ ሕጂ ይብሊ ናብ ቅድመይ ግን ካብ 5 ክሳብ 7 ዓመት ክቕንሰልካ ይኽእል ናይ 30 ዓመት ዕዳ ከምኡ ብምግባር ነቲ ታሽሙ ክትቅንሶ ትኽእል ኢኻ ብጣዕሚ ፅቡቕ ማለት ስለዚ ጉድኣት የብሉን ፅቡቕ እዩ ጥራይ ንስኻ ናብ ፕሪንሲፓል ከም ዝኸይድ ኣነፅኢኻ ክትሰርሑ ትኽእል ኣለካ ማለት ፅብቕቲ ያ ኩሉ ግዜ ኣብ እንታይ ንኸፍሎ እቲ ናትና ክፍሊት እንታይ ዝበሃል ኣለዎ ማለት እዩ እዚ ሞር ኤክስትራ ምስ ንኸፍል ኣብቲ ናትና ክፍሊት ክንገብሮ ዘለና ንሕራሊ ኮይኑ ሞር እንድሕር ከኢልና ካብታ ዘላታ ወርሓዊት ክፍሊት ወላ ሓንቲ ሚእቲ ወላ 50 ቅርሺ እንዳወሰኽና ዘለና ዝኾነ ዓይነት ክሬዲት ወይ ሞርጌጅ እንድሕር ኮይኑ ኩሉ ግዜ ኤክስትራ ንኸፍሎ ንዓና ነቲ ወርሓዊ ዘሎ ክፍሊትና ንድሕሪት ክስሕበልና ስለ ዝኽእል ኣብቲ ናይ ኢንተረስት እውን ፅቡቕ እንታይ ዝበሃል ክገብረልና ይኽእል እዩ ማለት እዩ ክሕግዘልና ይኽእል እዩ ስለዚ
أتي كنقبر زلنا ነገራት እንዳህራሊ ኮይኑ ቀዳምነት ያ ኤክስትራ መክፋል ጽቡቅ ነቲ ሞርጌጅና ይሕግዘና ማለት እዩ ጽቡቅ ደስሓዊ ምናልባት እንዳህር ከም ሓፈሻዊ ኣብዚኣ ሕቶ ተሓቲታ ነራ was the requirement to buy a multi-familiar property for rent ዝካረ ገዛ ገዚኦም ከካሪኑ ዝደልዩ እንታይ requirement ወይ ከዓ ዝሓቶም ነገራት እንታይ እዩ ከማልእዎ ዘለዎም ኣብኡ ነገራት እንታይ ያዚያ ሓደ ሓወና ሓቲትሎ ኦኬ ሕጂ ፈርስት ታይም ሆም ባየር ተኮይኑ ኣብ ማልቲ ፋሚሊ ማለት እዩ ፈርስት ታይም ሆም ባየር ተኮይኑ ኤፍኤች ክጥቀም ይኽእል እዩ እንታይ እዩ ረብሓታቱ ብዙሕ ገዛ ባይ ተውፅን ኢኻ ብ3% ብ3.5% ነታ ዩኒት ክትገዛ ትኽእል ኢኻ 2 ዩኒት ድዩ 3 ዩኒት 4 ዩኒት ክትገዛ ትኽእል ኢኻ ማለት ብኤፍኤችኤ ስለዚ ፈርስት ታይም ባየር ተኮይንካ እሳ ተቐዳሚት መገዲ ሓንቲ ረቑሒ ደለዋ እንታይ እዩ ኣብቲ ኣብ ሓዲኡ ክትቅመጥ ኣለካ 4 ዩኒት ኮይኑ ኣብ ሓንቲ ዩኒት ተቐመጥ 3 ተካርይን ማለት እዩ እዚ መገዲ ክንጥቀም ንኽእል ኢና ኣይ ብምሉእ ከካሪ ዝደሊ ኣብኡ ክነብር ኣይክእልነት የልና ግን ንሳቶም ዝሓቱና 20% ዳውን ፔመንት ኣቐሚጥና ምግዛእ እዩ ብጣዕሚ ሲምፕል እያ ማለት እዩ ንብዙሕ ሰብ ዘተባብዖነ ማልቲ ፋሚሊ ድሕዳ ረኺብኩም እቲ ሞርጌጅ ምኽፋል እውን ኣየድልየኩምን እዩ ምክንያቱ ንስኻ ኣብቲ ሓደ ትነብር እቲ ዝተረፈ ከዓ ነቲ ሞርጌጅ ይኸፍለልካ ክልተ ኮይነን 3 ዩኒት ኮይነን ከዓ ናብ ጆባኻ ዝተርፍ ነገር ይህሉ ማለት እዩ ስለዚ ብሓንቲ ሞርጌጅ ሲ 3 ረብሓታት ትረብሕ ኣለካ ንስኻ ይትኸፍልኒ ኢኻ ክትከፍሎ ዝግባእካ ተኻራይ ይኸፍለልካ ኣሎ ናይቲ ሓንቲ ከዓ ኤክስትራ ክቕመጥ ዝግብኦ ንሜንተናንስ ድዩ ንካልእ ዝኾን ነገር እንዳተኣከበልካ ይኸይድ ስለዚ ብጣዕሚ ዝበለፀት ስትራቴጂ ተላ እዚኣ ማልቲ ፋሚሊ ፕሮፐርቲ እያ ማለት እዩ ጽቡቅ ምናልባት አንተ ዝሓተትነ ነይሮም ክሊር ገይረታ ሓቲተያ ግን ሆፍሊ ኣብዚ ተዝህሉ ጽቡቅ ነይሩ ግን እንታይ ኢሎም ነይሮም ኣብ ናይ ዝካረ ቦታ እንዳሕር ኣሊካ ኮይኑ እቲ ዕድመ ናይቲ ገዛ እንዳወሰኸ ምስ ትኸይድ እቲ ናትካ ትኸፍሎ ኣብ ግብሪ ምኽፋል ፍልልያት እየ ምፅድ ዕድመ ናይቲ ፕሮፐርቲን እቲ ኣብ ምኽፋል ግብርን ምትእስሳራዋ ንፅርቲ ኮነት ለይን ነይራ ግን ሃዋስ ብዛዕባ ሓቲትኒ ነይሩ ኣብ ኣካረይቲ ክገብሮ ዘለዎ ምናልባት እንዳሕር እቶም ገዛ ዘካርዩ ማለት ድዩ ስለዚ እቶም ገዛ ዘካርዩ ሲ ኣብ ግብሪ ዝኸፍልዎ ሲ ምስቲ ዕድመ ናይቲ ገዛስ ምጉዳል እየ ምፅድ ንፅርቲ ኮነትን ዋላ ንዓይ ግን ኣብቲ ዕድመ ናይቲ ገዛን እቲ ተኻራይን ክስታይን ምጉዳል ዝመፅእ ነገር ኣሎ ድዩ ዋላ ጉድለት ኣለዎ ኣብ ናይ ገዛ ሲ ምጉዳል ኮሊፋካ ሶሪ ጎርሓዊ ፕሮፐርቲ ታክስ ንኣካራያይን ንተኻራይን ዝኸፍሎ በበይን እዩ ፕሮፐርቲ ታክስ ተኻራይቶ ኣሚን ዋና ገዛ እንድሕዳ ኮንካ ብፍላይ እቲ ኔሽን ዋይድ 3% ኢኻ ትኸፍል እንድሕዳ ተካርዩ ኮንካ ንቢዝነስ ኮይኑ ግን ክሳብ 8% ይኸይድ እዩ ሜይቢ እውን ይሓልፍ ኮይኑ ይኻ ኣብ ላዕሊ ሕጂ ፕሮፐርቲ ታክስ ኣሰስ ይገብሮ ንሳቶም ክንደይ ዋግኡ ክንደይ ይኸውን ኣሎ እንዳኸበረ ይኸይድ ከሎ እንዳወሰኸ ክኸይድ ይኽእል እዩ ዋጋ ናይ ገዛውቲ እንዳወሰኸ ክኸይድ ከሎ ፕሮፐርቲ መብዛሕትኡ ግዜ ፕሮፐርቲ ታክስ ምንታይ ንውስንዎ ኦኬ ባጀት እቲ መንግስቲ ክንደይ የድልየና ባጀት ንኔክስት ይር ይብል 2023 ለና ሕጂ 2024 ነታ ዓመት ሙሉእ ክንደይ ባጀት የድልየና ኢሉ መንግስቲ ይስልዕ ስለዚ ቤዝድ ኣብቲ ዘድልዮም ፕሮፐርቲ ታክስ ሽዑ ኦኬ እምበር ንሆም ኦውነርስ ክንዚ ቻርጅ ክንገብሮም ኣለና ኢሎም ቻርጅ ገብሩኻ ስለዚ ቤዝድ ኦን እቲ ዘውፅኦ ባጀት ኢኻ ትኸፍል እምበሪ ብኻልእ ኣይኮነን ስለዚ እቲ ባጀትካ እንዳወስኸ እዩ ዝኸይድ ወፃኢታ እንዳወሰኸ ኢንፍሌሽን እንዳወሰኸ ገለ ስለ ዝኸይድ እንዳወሰኸ ኸይድ እዩ ምናልባት ትምልስ ትኸውን ነታ ዝሓተት ሓቶ ኢለ ተስፋ ገብር ጽቡቅ ስለስሓ
ያ ምናልባት ምስቲ ናይ ሞርጌጅ ተኣሳሰር ኣሎ ናይ ኢንሹራንስ ወይ ናይ ታክስ ከም ዝበልካዮ እዚ ምስቲ ሞርጌጅ ኢንክሉድ ምግባሩ ዶ ይሓይሽ ዋላ ሰፕሬት ንምኽፋል ናቱ እንታይ ጥቕሚ ኣለዎ? እቲ ምስ ሞርጌጅ ንኸፍሎ ነገራት ፕሪንሲፓል ኢንተረስት እቲ ኢንሹራንስ እቲ ፕሮፐርቲ ታክስ ዝኣመሰሉ ነገራት ኣይንፈልዮምን ኢና ብሓንሳብ እዮም ዝኽፈሉ ሕጂ እቲ ኤስክሮ ስርሑ እዚ ማለት እዩ ንኩሉ ምምቕቓል ናብ ባንኪ ዝኸይድ ገንዘብ ናብ ባንኪ ይኸይድ ናብ ስቴት ዝኸይድ ናይ ፕሮፐርቲ ታክስ ናብ ስቴት ይኸይድ ናብ ሆም ኢንሹራንስ ዝኸይድ ገንዘብ ናብ ሆም ኢንሹራንስ ይኸይድ እንዳበለ ይመቓቐል ማለት እዩ ለዚ በይና ክንከፍሎ ንኽእል ነገር ተሃልዩ ናይ ልችና ኢና ማለት እዩ እምበር ማለት ሕጂ እቲ ሆም ኢንሹራንስ ሾፕ ኣራውንድ ክንገብር ንኽእል ኢና ናይ ዝሓሸ ኢልና 80 ቅርሺ ዝነበረ ሕጂ ድሕሪ ብ50 ቅርሺ ረኺብካ ኣብቲ ሞርጌጅካ 30 ቅርሺ ቅናሽ ትረክብ ማለት እዩ እቲ ኢንተረስት ናይቲ ሞርጌጅ ወላ ሓንቲ ክንገብር ኣይንኽእልን ኢና እቲ ፕሪንሲፓል እቲ ኢንተረስት እቲ ፕሮፐርቲ ታክስ መንግስቲ እዩ ዲክቴት ዝገብሮ ሾፕ ኣራውንድ ክትገብራ ትኽእል ሆም ኢንሹራንስ እያ ንሳ ሾፕ ኣራውንድ ጌርካ ካ ዝሓሸ ተረኺብካ ግን ክንደይ ናይ ማለት ብዙሕ ፍልላይ የምፅን እዩ ማለት ኣይኮንኩን ግን ፍልላይ የምፅን እዩ ማለት እዩ ከምዚ ዓብይ ቢግ ታሽማ የምፅን እዩ ምናልባት 80 50 ቅርሺ ዝነበረ 20 30 ቅርሺ ፍልይ ክትረክብ ትኽእል ኢኻ ግን ክብደል ቀፅል ሶሪ እቲ ኣብዚ ዘለናዮ ሰዓሲ ንሪኦ ኣለና ዋጋታት ገዛውቲ ይኸብር እቲ ኢንተረስት እውን ማዕረ ማዕሪ ይኸብር ኣሎ እቲ ክራይ ገዛ እውን ማዕረ ማዕሪ እዩ ማለት እዩ ምናልባት ከም ደሳለ ከምዚ ሕተ ዝሕተት ኣሎ ያ ገዛ ሕጂ ኸቢሩ ኣሎ እሞ ሓንሳብ ክንፀንሕ ይበሃል ወይ ከዓ ኢንተረስት ኸቢሩ ኣሎ እሞ ሓንሳብ ክንፀንሕ ይበሃል ማዕረ ማዕሪ ኻ እቲ ክራይ ገዛ ኻ ይውስኽ ኣሎ ማለት እዩ ስለዚ ኣብዚ ትህቦ ምኽሪ እንታይ ኣሎ ከም ገለ ሰብ ሕጂ ኣነስ ሓንሳብ ክፀኒሕ ኢሉ ኣብ ክራይ ዝፀንሕ ኣሎ ገለ ድማ እቲ ኢንተረስት ኣፍሪሕዎ ኻ ክስታይ ዝገብረሉ ኣሎ እቲ ዋጋታት ከመይ ይመስለካ ኣድላይ ዶ ኣብ ሰዓት እዚ ገዛ ንኽገዝእ ሓደ ሰብ እዚኣ ውልቀ ሰብ ገዛ ርእሱ ምስ ነፍሱ ተዛሪቡ ዝውስና ውሳኔ ካብቲ ዘሎ ሓበሬታ ብምእካብ ከምቲ ንስኻ ገሬ ገዛ ገዚእካ ደለኻ ማንም ፑሽ ከይገበረካ ሓሲብካ ኣውሪድካ ደይብካ ዝገዛኻዮ ከምቲ ብዙሕ ሰብካ ኣውሪዱ ኣደይቡ ዝገዝኦ ናይ ነብሲ ወከፍ ሰብ ሓላፍነት እያ ሕቶ ናይ መምላስካ እናተይ ስራሕ ማለት ሕጂ እንድሕር ዳ ኣፕሩቫል ክትረክብ ክኢልካ ብባንክ ንክትገዝእ እሞ ዶ እቲ ዝሃቡካ ኣፕሩቫል ነቲ ወርሓዊ ክፍሊ ኣፎርዶ ክትገብሮ ትኽእል እንድሕር ዳ ኮንካ እሞ ከዓ ምስቲ ክፍሊት እንድሕር ዳ ኮምፎርታብል ኮንካ ንምንታይ ዋይናት እየ ድብላኒ ፀገም ይብልካ ንክትከፍሎ ኣፕሩቭ ንክትግበር ፀገም ይብልካን ስለዚ እንታይ ይሕዘካ ናተይ ሓሳብ እዚኣ ስለዚ ነብሲ ወከፍ ሰብ ዝምልሳ ሕቶ ትኸውን ማለት እዩ ኣይ ኣፎርዶ ክገብሮ ክእል እየ ኢሉ ክውስን ከይውስን ንዑ ትምልከት ግን ኣነ ከም ደሳለ ግን እንድሕር ዳ እንታይ ረብሓታት ናይ ገዛ እንድሕር ዳ ኢልካኒ ገዛ ኤኩዊቲ ቢል ዝገብረልካ ካልእ ኸ ትብልካኒ ካብታ ንስኻ ትኸፍላ ዘለኻ 1500 እንዳ 2000 ናትካ ሞርጌጅ ምኽፋሉ ዋላ ካልእ ረብሓስካ ይሃልወካ ናይ ሰብ ሞርጌጅ ምኽፋል ዶ ይሓይሽ ናትካ ሞርጌጅ ዝያድ ንምልሳ ካልእ ትርፎ ካልእ ሞ ንግደፎ ናይ እንዳማትካ ሞርጌጅ ምኽፋል ዶ ሓይሽ ናትካ ሕጂ ብዙሕ ግዜ ደሰምዓ ዘረባ ፃና ፍሉጦ ስለ ዝኾነ ክንእርማ ወይ ከዓ ሓሳብ ክንካፈል ማለት እዩ ኖ ምክራይ ይሓሽ ናይ ኤሲ ኣይትብል ናይ ፕላሚንግ ኣይትብል
ናይ ገለይ ትብል ተተባላሽካ ትፅውዖም ትብል ዘረባ ኣላ ሕጂ ክንፈልጦ ዘለና ሓደ ሰብ ካሬካ ከሎ ነቶም ኢንቨስተርስ ቁፅሪ ሰርሓሎም እዩ እቲ ገዛ ክገዝኦ ክሓስቡ ከለዉ ናይ ሞርጌጅ ናይ ሜንተናንስ ናይ ኢንሹራንስ ኣብ ልዕሊኡ ካሽ ፍሎ ዝበሃል ነገር ኣብ ግምት እትዮም ዝገዝዎ ከካሪዎ ተኮይኖ እውን ከም ዝረብሕሉ ቅድም ፈሊጦም እዮም ዝኣትውዎ ስለዚ እቲ ተኻሪኻ ዘለኻ ናይ ሜንተናንስ የኽፍለካ እዩ ናይ ሜንተናንስ ክኽፍለኩም ከሎ ከዓ ፕሮፌሽናል ሜንተናንስ ንፈልጦ ኢና ምሽ ካባናስ ክንደይና ኣብ ዲለር ከይድና መኪና ንዕሪ غيني ኣብ ዲለር ሽሕ ድበሉና ሓበሻ ዝሰርሓልና ብሚት ቅርሺ ይሰርሓ እሳቶም ከዓ እቲ ናምበር ክሰርሖ ከሎ ናይ ሜንተናንስ ናይ ኤሲ ይኹን ናይ ዋተር ይኹን ናይ ኩሉ ኣብ ዓብ ካምፓኒ ዲለር ካምፓኒ ዓብ ካምፓኒ ተመርኮሰ ገንዘብ እዮም ንዓኻ ዘኽፍሉኻ ንስኻ እታ ገዛ ተገዚእኻ ግን ብሽሕ ትስራሕ ብ100 ቅርሺ ብ200 ምስ ሓውካ ኮንካ ኢኻ ክስርሓ ማለት እዩ ገሊኡ በዓልካ ብኢድካ ክትኣትዎ ኢኻ ወላ ሓጓጥ ጎባጥ ይኹን ግን እቲ ረብሓታት ብዙሕ ይኽብለኩም ደልየ ስለዚ እቲ ኤክስኪዝ ነምፆ ምናልባት ኣናፍልጦ ክኸውን ስለ ዝኽእል ኢለ እዚኣ ዘምፃኩም ዘለኹም ዝኾነ ዘካሪኩም ሰብ ኩሉ ኣብ ግምት እትዩ እቲ ወፃኢታት ኣብ ግምት እትዩ እንታይ ዝገብር ማለት እዩ ዘካሪኩም ስለዚ ምኽፋሉ ኣብ ናይ ገዛ ርእስኻ ምኽፋል ይሓሽ ዝብላና ማለት እዩ ኣብታ ናይ ኤክዲ ከምፃካ በምፃኻ ዘስሓቡ ሆም ኤክዲ ምጥቃሙ ዶ ይሓይሽ ዋላ ዘይምጥቃሙ ተተጠቂምካ ኣለኻ ተፀገም እንታይ ኣለዎ ወይ ሆም ኤክዲ ዝበሃል ሲ እንታይ እሞ ግለፀልና ምናልባት እቲ እንግሊሽ ብምዃኑ ክስታይ ከብለና ኽእሊ ግን እቲ ቫልዩ ምውሳዱ ሪኩዌስት መፀና ኢና ሓሳብ ካብ ሞርጌጅና እቲ ሆም ኤክዲ ምጥቃም ዶ ይሓይሽ ዋላ ተተጠቀምና ኣለኸ እንታይ ኣለዎ ኤኩቲ ማለት ኣብ መንጎ እቲ ልቃሕኻን ኣብ መንጎ እቲ ዋጋ ናይቲ ገዛን ዘሎ ፍልልይ ማለት እዩ ሕጂ ተለቃሕካዮ 350 ክኸውን ይኽእል እዩ ቅድሚ 2 ዓመት ሕጂ 500 ክኸውን ይኽእል እቲ ገዛ ስለዚ ኣብ መንጎ 350 ኣብ መንጎ 500 ዘሎ ገንዘብ ናትካ ገንዘብ ኤኩቲ ይበሃል ማለት እዩ ብትግርኛ ኣደኖ እንታይ ከም ትበሃል ግን ረብሓ ዶ ክንብሎ ገዛ እቲ ገዛ ዘምፅኦ ረብሓታት ዶ ክንብሎ ኣደኖ ሕጂ እዚ ገንዘብ እዚ ኣብኡ ኮፍ ኢሉ ኣሎ እቲ ገዛ ቫልዩ ናይቲ ገዛ 500 እዩ ባላንስ ናትካ ከዓ 350 እዩ ስለዚ ኣብ መንጎ ዘለዋ 150 150 ሽሕ ኤኩቲ ይበሃል ሕጂ እዚ ገንዘብ እዚ ክትገብሮ ትኽእል ብዙሕ ነገር ክትገብር ትኽእል ኢኻ ግን ሓላፍነት ብጣዕሚ ክስትከምሉ ዝግባእካ ጉዳይ እዩ ምክንያቱ ካልኣይ ሞርጌጅ ጌርካ ሓሰቦ ኣብቲ ገዛኻ ማለት እዩ ዝኾነ ነገር ዲፎልት እንዳሕዳ ጌርካ ኣብዚ ናይ ኤኩቲ ፀገም እዩ ማለት እዩ ገዛኻ እውን ከወስድልካ ክእሉ እዮም ምክንያቱ ተወሳኺ ዕዳ እዩ ማለት እዩ ስለዚ ከብርባሓካ ዝኽእል ኢንቨስትመንት ክትወስድ ተዘይክኢልካ ደይምትንካፉ ይሓይሽ በቃ ኣውፅኤ ገዛ ገዚአ ኣካርየ ክረብሓላ እየ እሞ ከዓ እቲ ዝኽፈልካ ክኸፍሎ እየ ሕጂ ልክዕ እቲ ክፍሊትካ መዓሲ ልክዕ ከምዚ ክሬዲት ካርድ ማለት እዩ ኤኩቲ እቲ ዝኽብካ ልክዕ ከምዚ ክሬዲት ካርድ እዩ 150 ሽሕ ከማ ጠቃመላ ልክዕ ምስ ሸርጠትካያ እቲ ኢንተረስት ሬት ሽዑ ይጅምር ንኣብነት ሕጂ 7.5 ኣሎ ክሬዲት እታ ኤኩቲ ውፅኢኻ ኣለኻ ድሕሪ 6 ወርሒ ናብ 5% ወሪድኑ ኣሎ እቲ ኢንተረስት ሬት እታ ካርድ ዋላ ኣብ 7% ኣውፃኢ ዳ እምበር ኣብታ ሸርጠትካላ ስለትጅምር ብ5% ኢኻ ትሕሰበልካ እቲ ኢንተረስት ሬት ናይታ ኤኩቲ ስለዚ ምስ ሸርጠትካያ ወለድ ክትከፍል ኢኻ ናይታ ሸርጠትካያ ክትመልስን ማለት እዩ ሕጂ ሓደ ግዜ ናይ ብሓቂ ጥንቁቃት እንድሕዳ ኮይኖም ኣነ እንታይ የብለ ንኣብነት 22 ሽሕ ሶሪ 22% 20% ክሬዲት ካርድ ኢንተረስት ዘለዎ ድሕዳ ዕዳ ኣለና ናይ 50 ሽሕ ይኹን ናይ 70 ሽሕ ይኹን ዝኾነ ዕዳ ክህልወና ይኽእል እዩ ሕጂ እቲ ናቱ ኢንተረስት 20% 15% ገለ ተኮይኑ ድሕራ ብጥንቁቅ ኮይንካ ብጣዕሚ ጥንቁቅ ተኮይንካ ዲስፕሊን ዘለዎ ሰብ ተኮይንካ ኤኩቲ ተውፅእ እሞ 5% ኢንተረስት ትኸፍል ሕጂ ተን 50 ሽሕ ከፊልካ ኢና ኣለኻ ምክንያቱ
ናይ 50,000 20% ንዓኻ ክጎዳእካ እዩ 5% ግን ፅቡቅ ስለዚ 15% እንታይ ትገብር ኣለኻ ማለት እዩ ሪሊፍ ትገብር ኣለኻ ማለት እዩ ስለዚ 1500 ድሕራ ነይሩ ወርሓዊ ክፍል ኢልካሲ 1000 ኣጥፊእኻ 500 ጥራይ ትኸፍል ኣለኻ ማለት እዩ ስለዚ ዓብ ሪሊፍ እዩ ስለዚ ተን 50,000 ካብ ኤኩቲ ወፂኻ ነተን ናይ መኪና ድያ ዋላ ናይ ገለ 50,000 ተለቅሕኻ ንዓ ትኸፍላ ስለዚ በዚ ዕዳኻ ዓፂኻ ኣለኻ ማለት እዩ እዚ ገዛ ርስኻ ካብ 20% ኢንትረስት ኣጋላጊልካ ኣለኻ ሕጂ ናበይኻ ኣንፈትካ ትገብር ናብቲ ናይ ገዛኻ ኤኩቲ ካርድ ዘውፅኻዮ ተን 50,000 ናብኣኻ ትመልሰን ሕጂ ብዚ ናተይ እንድዩ ፑሽ ዝገበረኒ የለን ከም ዝገበረኒ የለን ኢልካ እንድሕር ራስን ከልከል ኢልካ ምናልባት ኣብዚ እዚኣ ጥራይ ሓደራ ተድልያ ነገር ማለት እዩ ድሕሪ ተጠንቂቕና ግን ከምዚ ዓይነት ረብሓታት ገዛ ክንገዛሉ ንኽእል ኢና ገዛ ገዚእና ድማ ክነካርዮ ንኽእል ኢና ካብቲ ረብሓታት ድማ ነቲ ክንከፍለሉ ንኽእል ኢና ማለት እዩ ፅብቕቲ ደስ ሰሓባይ ምናልባት ኣብ እንታይ ናይ ገዛ ካበልና ገለገለ ሕቶታት መፂና ሓንሳብ ኣነስ ካብ ኦልድ ሃውስ ትገዝእሲ ላንድ ገዚእ ከስርሕ ዶ ይሕሸን ዝብል ሰብ ከዓ ኣሎ ኣብዚ ምናልባት እቲ ላንድ ገዚእኻ ምስርሑን ኦልሬዲ ስራሕ ዘሎ ምግዝኡን ፍልልያት ኣለዎ ዶ ወይ ከዓ ንዕኡ ክትገብር እንድሕር ኮንካ እቲ ናትካ ሞርጌጅ ትወስዶ ኸ ከመይ እዩ ኣሰራርሑ ፍልልያት ህልዎ ዶ ሕጂ መሬት ክትገዝእ ትኽእል ኢኻ ምስ ገዛእኻ ብድሕሪት ናይ ምስራሕ ድማ ምስ ቢልደርስ ኢኻ ክኸውን ስራሕካ ማለት እዩ ቢል ዝገብሩ ክደሊ ኢኻ ዋጋ ዋዳዲርካ መብዛሕትኡ ግዜ ተመሳሳሊ እዩ ስለዚ ክሰርሕዎ እዮም ፍልጣት ሞርጌጅካ እቲ ንዓኦም ኢኻ ትከፍሎም ሞስት ፕሮባብሊ ንዓኦም ኢኻ ትከፍሎም ስለዚ ከም ሞርጌጅ ዓይነት ዝኽፈል ክህልወካ እዩ ምናልባት ራይድ ወይ ይጅምር ንኾን ክሳብ እቲ ገዛ ተሃኒፁ ዝውዳእ ምስ ተወድእ ግን እቲ ሞርጌጅ ዝኽፈል ክህልወካ እዩ እሳቶም ሃኒፆም ዝወድኡ ማለት እዩ ንሳ ክትገበር ትኽእል ኢኻ እንታይ ሓይሽ ሆምወርክ ተድልያ ማለት እዩ ናይ ውልቀ ሰብ ገሊኡ ሓርኮትኮት ድፈቱ ኣሎ ስለዚ ኣነ በቃ ፅዒረ መሬት ረኺበ ቀሲለ ሰሪሐ ክካርያየ ወይ ክነብራየ ዝብል ከከም ማለት ኣነ እዚ ኣይትጠቅም እያ ዝበልኩ ሓደ ሰብ ጥቕሚ ክረኽበላ ይኽእል እዩ ድሕራ ንዕኡ ሰንስቲቭ ኮይኑ ተሰሚዕዎ ገሊኡ ሰብ ከዓ ነኖ ኣነ ኣብ ስርሑ ገዛ ይካኣቱ ዝደሊ ይብላ ኣሎ ሕጂ ፈላለየ ዋላ ገዛ ከማ ነሪኦም ሰባት ክነሪኦም ከለና ሕጂ ኩላ ነገር ይፈትውዋ እዚኣ እንድያ ከምዚኣ ኮይና እያ ይብሉ ሕጂ ገሊኦም እሞዚኣ ኣፍሪስና ከምዚኣ ክንገብራ ይብሉ ሕጂ ንገሊኦም ከዓ እሞዚኣ ኣፍሪስ ከምዚኣ ተገበርካ ተብልካ ኖ ኣነ ኣብ ስርሑ ገዛ ይካኣቱ ዝደሊ ይብሉ ሕጂ ገሊኦም ኢዶም ክእትው ይደልዩ ክሕውሱ ደስ ይብሎም ንሳትኩ እዚኣ ክውስኻላ እዚኣ ክገብር እየ ገለ ዝብሉ ኣለዉ ገለኻ ኣብ ውድእት እየ ክኣቱ ዝደሊ ዝብለካ ኣሎ ሕጂ ገዛ መሬት ገዚአ ተሰሪሑ ሕጂ ምናልባት ኣብዚ ኣነ ነው ምዚ ክብሪ ናይ ላምበር ደሎ ኣነ ነው ፊስ ዋይዝ ማለት እዩ መሬት ገዚእኻ ንክተስርሕ ንድዒ ምስቲ ዘሎ ሕጂ ዩዝድ ገዛ ሪሴል ንብሎ ሪሴል ገዛ ኩሉ ነገር ተወዲኡ ኩሉ ነገር ተሰሪሑ እዩ በዚ ናይ ሕጂ ዘሎ ላምፐር ኣይኮነን ደኽፍሉካ ዘኽፍሉካ ኩሉ በቲ ናይ ቅድሚ ሕጂ ኦልሬዲ ስለዚ ተወደእ ነገር ይሓይሽ ግን ሰብ ከከም ምርጮ ማለት እዩ ፅብቕቲ ደስ ሓበይ ምናልባት እቲ ኩሉ ተን ኣርእስቲ እኳ ተንክበፅሐን ዘለና ምናልባት ኣብዚኣ ክውስኻ ዝደሊ ሓድሽ ገዛ ክንገዝእ ከለና መሬት ደይኮን ክድብለሉ ሓድሽ ዝተሰርሐ ገዛ ክንገዝእ ከለና ኣብ ግምት ክንእትዎ ዝግባአና እቲ ባክያርድ ሰሪሖም ኣይህቡናን እዮም ስለዚ እቲ ባክያርድ ክንሰርሖ ኣለና እቲ ኤችኦዌ ተለዎ እቲ ኤችኦዌ ግዜ ክህበና ዓደ ነው 6 ወርሒ ሂወት የብሉ ምናልባት እቲ ሲቲ እውን ክንሰርሖ ክሓተና ላንድስኬፕ ክንገብሮ ኣለና ሕጂ ኣብኡ ወፃኢታት ክሓትት ናይ ገንዘብ ክንደሊና ማለት እዩ ብውሕዱ 5,000 10,000
جول جزء جزء حدش كنا لين نخون نخلو زي إذا حتى ما عليكم دي إكسترا حتىكم يا خو جباهم ماشي ولا خو جباهم هم ولا تلاقي حكم جن إكسترا لوا معناته ناتي يسرح نسيو أو ويرك جبرة مالنا خم كح مالنا تزول لنا غير مالي إذا حدش جزء خلنا أزياء عبقمت كنا توالنا ككم بطوخة قالي 20-30 شخون خديتي لاندسكيب مسرح سلازي سرح جزات خوينو كل نجار تود أسلز خونه أتليست نمجي مارنا برا أيتسجمني خمالتيو يبلو مالتي يا تبته لسعوي I think كلنا تنكيفنا يعني من الوقت على الكاكتو ويكتو السخون لتدل نجارات النهراني أو أن كنا بلا نمو I know كان بزح كنا السخون لخلنا خيل وكان انتهى بحال هذا خلاي معلتو نكتو السخون ناخد إتي كابز دولنا نكوس خالو تبلون نهرالي وخستاكن وسخلن نهرالي ولا حنت يلن من البات زي جزا هنجزا خلنا موقت جزا HOA نحد على تورقة قتي مرأي زري نجار مخانو كحبري فاتو مهنياتو حقتها تعلو بزو تعزب البارك عجوابرا كندي ماكينة بارك تجبر أبي بارك تجبر أنت عين ماكينة أنت عينة إنسسا دمسي قرابة بتي بزح نجار حقتها تعلو حجي إذا أبقمت زقتوا نجار وصاني مثلا كنوسن كل جزء HOA نحد على لتن ورقة تخنن ببنا الحق الوقت نايتا جزا أبا HOA يمتعنا ورقة ريسيل باكيج سامس متعت كنن ببا لنا حقا زجرنا لنا أنت قال جرنا كنن ببا علنا مالتي حجي ذا سواء أنا حجي من الوقت أنا حق زوكم ولا بزخون استيت زبل أبزي تاتون تسبك حق زو سلازل اللي من الوقت تخال أكل تقدي سوز نجار زي شكاي قبر خون عارنو ناي جزار زي رايح نسفلت مالتي جن أو كم زعين تجاجي صبح نقصب أو كم زي لمسب كجز جيميرس كم استجاجي إلون متيوغن تباري أنا هذا ايجنت علوه أو لي ايجنت أنا كان حوالي تاخذ نعيون بسرحون تاشوي يكونن سلازي مسحونا أفلت أو مزلوا مسرح صبغي بزح نجار كم ناتو جيرو خسر حالنا سلزغل من الوقت كتجوز ويك أخشيت تحسبوا له مساين حدا جميركم ويك بس جميركم أنا التي زنز دعسان زلهم كالك تنقول لزقباكم نجوارتن دارا أنا ناخد المجدله من الوقت بزح حساب كعا حنت زفر حدا لا زا interest rate مالتي مجدتات علو ب4% ب5% ب3% جزات جزء له مجدتات علو إذا خا كل معلت زرزيرنا همرين كنفتنينا جن علو مالتي نجدن بشوعات شو 1% يكون assumptions بهالبروجرام على زي assumptions بهالبروجرام تايو نعملت جري تاجز خا 4% خجزي خيا الشيء أتدلي أنا خا باير نحد علني نعاقد دويلة جري زي جزاها خنجز عدلينا لنا تيناتك لقاح assumption assume كنقبر عدلينا بلكا سلزي مستمعك على ندر بمرخب نتناتك interest rate أكن شو منته وشو 4% ب4% كم زوجوا جبر مالتي كل ايجنت قوم جبر يبلني كلنا فلت له يبلني جن إذا جن على عدلات مالتي كم ينزل جري جزء شيء كلخات جزء 4% اللي حدا هنا كشت أخلها من لوز جبر له الساعة زي شيء دلنا هلا 4% خوينا أنت تجزي ما خسر أكل أبزا قد يزيا بانكي مالتي أنا والحنتي تخسر لأن شيء تسلا زر لغتي interest already وخوم يزور له مالتي لذي تخسر أكل بانكي خنياتو كابا خزر خو زنبر 4% مخسب دوي له ماتي تاجز شيء كالخ خسر زين البنك خا يلن ويكا ترفي زنبرو دو كبل زين البنك يلن سلازي أنا approach غيره نايجر ري عدا قطلون حتى إلهم إلين داوني هم زوج بولنبر
ኣይዓዊንን እዮም 4% ትርፍ ኢንተረስት ክትተርፎም ዶ ትሕሾም ወላ 4% ክትቅፅል እንድሕር ኢልና ክትቅፅል ሕጂ እዚ ታነ ኣብ ካስተመር ዝጥቀመሉ ሲስተም እዩ ማለት ስለዚ ኩላትኩም 7% ኢልኩም ኣይትፍርሑ ናይቲ ሽየጥ ደሎ ሰብ እሞ ከዓ መብዛሕትኡ ግዜ ፅቡቅ ስለ ዝኾነ ኢንተረስት ሬቶም ናቶም ኣስዩም ብምግባር ክትገዝኡ ትኽእሉ መገዲ ነጎሸት ናይ ምግባር ክእለት ኣለኒ ማለት እዩ ፅበት ደስ ሓበ ፅበት ብረቲ ሓበሬታ ምናልባት ሓውና ደሳለ ኣብ ኔቫዳ ላስ ቬጋስ ኤሪያ ዝነብር ኣበይ ነብር ብዘይገድስ ግን ኣብ ዘለናዮ ኣብ ዝኾነ ስቴት ናሃሉ ኮንታክት ክንገብሮ ንኽእል ኢና እቲ ዘድልየና ኢንፎርሜሽን ከዓ ክሕብረና ክእል እዩ እታ ናቱ ኢንፎርሜሽን ሊንክ ፒን ገይረ ኣለኹ ብዚ ናይ ክስታይ ካብኣ እንድሕር ኣትዮም ኣብ ብዙሕ መንገድታት ክትወስደና ሓደ ካብቲ እሱ ዝህቦም ኣገልግሎታት ኣሎ ብዙሕ ዝተፈላለየ ማለት እዩ ኣብኡ ኣቲና ሳይን ኢን እንድሕር ጌርና ምስኡ ዘድልየና ኢንፎርሜሽን ክንረክብ ንኽእል ኢና ማለት እዩ ደካ እዚኣ ተወሳኺ ኢንፎርሜሽን ሼር ክትገብሮ ወይ ከዓ ዝቐለለ ኢንፎርሜሽን ክረኽቡካ ዝኽእሉ መንገድታት እንድሕር ኣልዩ ደስ ሓወዩ ፅቡቅ እዚኣ ፒን ጌርና ኣለና እታ ሊንክ ኣብኣ ክረኽብዋ ክእሉ እዮም ማለት እዩ ፅቡቅ ብጣዕሚ ብዙሕ ግዜ ድማ ሰባት ብዛዕባ ላይፍ ኢንሹራንስ ሓበሬታ ሃበና ኢንቨስትመንት ሓበሬታ ሃበና ናይ ደቅና ናይ ኮሌጅ ሴቪንግ ናይ ሪታይርመንት ፕላን ሓበሬታ ሃበና ይብሉን እዮም ሕጂ ምስተዓመልና ካልእ ግዜ ሕጂ ነዊሕ ስለ ዘሎ ካልእ ግዜ ኣብ ዝተዓመልና ሪኢና እተን ኣብኣ ኢንክሉድ ዝገብራ እሞ ተቐሰልና ንሕጂ ሽዑ ኣብ ተኸላይቲ ዲፕሊ ኣቲና ኣብኣ ጥራይ ክንዝቲና ማለት እዩ ደስ ሓበ ወል በቃ ብሓፈሽኡ እቲ ላይፍ ኢንሹራንስ እንታይ ምዃኑ ኣፍልጦ ኣብኡ ደሎ ክንጥቀመሉ ንኽእል ዝተፈላለየ ፊቸርስ ኣሎ ኢንቨስትመንት ኣሎ ሪታይርመንት ዝኾኑ ኢንቨስትመንት ንቆልዑ ዝኸውን ኢንቨስትመንት ኣሎ ፈንድ ንኮሌጅ ፈንድ ዝኸውን ብዙሕ ነገር ኣሎ ኣብቲ ውሽጡ ጥልቕ ኢልና ክንሪኦ ንኽእል ክንረብሓሉ ንኽእል ብዙሕ ግዜ ሰብ ላይፍ ኢንሹራንስ ክበሃል ከሎ ገንዘብ ሉዝ ትገብረሉ እዩ ዝመስሎ ግን ሓደ ሰብ ወርሓዊ 100 ቅርሺ ኣቐምጥ 15 ዓመት ድሕሪ 15 ዓመት ከዓ ምስ መኽሰብን መሊሰ ክህበካ ተይልካሲ እንታይ ትብሎ ፅቡቕት እያ ሕጂ ገንዘብ ንኸስር ዝመስለና ሰባት ክሳራ የብሉን 15 ዓመት ሙሉእ ናይ 500,000 ናይ 600,000 ላይፍ ኢንሹራንስ ካቨሬጅ ፀኒሕካ ዘይብኡ ከዓ እቲ ሊቪንግ ቤኔፊት ዝበሃል ኣሎ ምናልባት ካንሰር ክትሓምም ከለካ ዝህቡካ ገንዘብ ወይ ንነዊሕ ግዜ ሓሚምካ ደቂስካ ክሳብ ተሓዉ ዝህቡካ ገንዘብ ዝተፈላለየ ረብሓታት ኣሎ እዚ ኩሉ ን15 ዓመት ሙሉእ ካቨሬጅ ፀኒሕካ ድሕሪ 15 ዓመት ንኣይደልን የነ ገዲፍ ክትብል ከለካ እቲ ኩሉ ገንዘብካ ምስ ረብሓታቱ ምስ ኢንተረስቱ ገንዘብካ መለሰካ ስለዚ እዚ ታሽሙ የብሉ ማለት እዩ ከምዚ ዝበለፀ ዲሉ እዩ ማለት እዩ ሰቦምን ሙሉእ ዘመንካ ተሸፊንካ ነርካ ካቨሬጅ ኮይንካ ነርካ ድሕሪ 15 ዓመት ወይ 20 ዓመት ኣይደልን ኢልካ ክትወፅእ ከለካ ገንዘብካ ንሕዳ መልሱካ ኣለውሲ ከምቲ ሰብ ዝሓስቦ ዓይነት ኢንሹራንስ ኣይኮነን ማለት እዩ ስለዚ ሰኣን ናፍልጦ ከምኡ ክንብል ንኽእል ኢና ግን ረብሓታቱ ብዙሕ እዩ ነዚ ከዓ ኣብ ዝመፅእ መደብ ፅቡቅ ጌርና ዲስካስ ንገብሮ ተስፋ ገብር ማለት እዩ ያ ፅቡቅ ደስ ሓወይ እቲ ግዜኻ ሰዊእኻ ምስቲ ሰዓታት ከምኡ ማች ብምግባርካ ናይ ሰዓት ስራሕካ ወፊኻ ዝመፅኻኒ ኣዝየ ከመስግነካ ፈቱ እዚ ዝሃብካዮ ኢንፎርሜሽን ቀሊል ኢንፎርሜሽን ኣይኮነን ምክንያቱ በቲ ቋንቋና በቲ ንዛረቦን ኢንፎርሜሽን ኣብ ሰዓት እዚ ክሳብ ኢንፎርሜሽን ምርካብና ብዙሕ ሉዝ ንገብሮ ኣሎ ኣብዚ መዓደመ ምክንያት ከዓ እንታይ እዩ እቲ ዝኾነ ሰብ ኣብ ቲክቶክ ኖርማል ከም መንእሰያት ክጥቀመሉ ዘይክእሉ ፋሚሊ ስለ ዘለዎ ኣብ ገዛ ኮይኖም ክርእይዎ ዝኽእሉ ንዖም ካብ ዓብዪ እቲ ኢንፎርሜሽን ንኽባፅሕ ኣብ ዝኾነ ሰዓት እውን ሪዋይን እናገበሩ ክርእይዎ ስለ ዝኽእሉ በዚ ኣጋጣሚ ድማ በቲ ዝሃብካና ዕድላት ከመስግነካ ፈቱ ካልኣይቲ ግዜ ክትመፀና ኢኻ ከም ክስታይካ ኣብታ ጥዕመካ ግዜ ስኬጁል ጌርና ድማ እዛ ኢልካያ ዘለካ ናይ ላይፍ ኢንሹራንስ ሓበሬታ ኣብ ነብስና ድዩ ኣብ ደቅና ወይ ከዓ ፋሚሊ
ወይ ኣብ ኢንቨስትመንት ክንገብሮ ዝሕግዘና ነገራት እንድሕር ኣብዚ ክትሕግዘና ኢኻ ስለዚ ንዓኻ ክንፅበይ ናታ ካልኣይቲ መዓልቲ ማለት እዩ እንድሕር ደም ጌኻና ኻ ዋላ ባዕልና ገዛኻ ክንወፂና ስለቲ ዳይምካ ደስ ይብለኒ ገሪሓዊ ብጣዕሚ የመስግን ከምዚ ዓይነት መደብ ስለ ዘዳለኻ ንስኻ እውን ብዙሕ ዋጋ ከፊልካ ከምዚ ኢልካ ንህዝብና ክርባሕ ክጥቀም ኢልካ ትገብሮ ዘለኻ መስዋእቲ ብጣዕሚ ከመስግነካ ይፈቱ ስለዚ ብጣዕሚ የቐኒየለይ ካልእ ግዜ ከዓ ብካልእ ግዜ ክሳብ ንራኸብ ንኩልኩም ኣብዚ ዘለኹም ሰላምን ጥዕናን ይምነየልኩም ቴንኪዩ ደስ ሓወይ ኣዝየ ደመስግነካ ገመለ ቴንኪዩ ገሪሓዊ ሮብ መዓልቲ ቴንኪዩ يا سلام كلكم مسانا تسنحكم يا اخوات كمون بدحريت بحجي تريو نز فيديو انتايو كل جزء ابززات زد لنا انفورميشن كابين رخو نداريلنا كل جزء تي افتي مويا زلو وي كافت سرح زلو بتي قانقانا مخا يتندلي حبريتا هنركب كلنا صبوي مالتي اب ساعاتو بتزردنا قانقا كنفلت نخل كنغبرو زغبانا ون يحجزنا يمو ኣብዚ መደብ እዚ ምናልባት ኣብቲ ኣነ ዘቕርበልኩም ኩሉ ግዜ ናተይ ናይ ኮንስትራክሽን ስራሕ ስለ ዝኾነ ኣብቲ ናይ ዲዛይንን ናይቲ ገዛ ሪሞድል ናይ ምግባር ወይ ከዓ ዝጥቀመሉ ዓይነት መሳርሒ እዚ ከምዚ ነይሩ ከምዚ ተጠቒመ ከም ሰሪሐዮ ኢለ ፖስት ይገብረልኩም ነይረ ከምኡ ድማ ኣብ ዝኾነ ሪሞድል ዘድልዮ እንድሕር ኮይኑ ኣብ ስቶሬጅ ንጥቀመሉ ቦታታት ከመይ ጌርና ካብ ስቶሬጅ ቦታ ንዕኡ ፈሊና ከም ኢንካም ናትና ቆፂርና ንዕኡ ገዛ ሰሪሕና ኣካሪና ኢና ወይ እውን ደቅና መፅንዒ ናይ ስቱድዮ ዝኾነሎም ቦታ ንገብሮ ዘርኢ ቪድዮ ክሰርሓልኩም ፀኒሐ ሕጂ ድማ ከምዚ ኣለዉ ብሉፃት ኣሕዋትና ብዙሕ ኣፍልጦ ዘለዎም እምኻብቲ ስራሕ ኣብቲ ሞያ ዝነጥፉ ምስቲ ናተይ ስራሕ ኣተኣሳሲረ ከምኡ እናገበርኩ ኣብቲ ናቶም ግዜ ንእሽተይ ካብቲ ዘለዎም ግዜ ኣብ ተወሳኺ ስራሖም እናምፃና ከምዚ ጌርና ክንሓቶም ከለና እሶም እውን እቲ ዘለዎም ኢንፎርሜሽን ክቡና ከለዉ ንዓና ጥቕሚ እዩ ዝብል እምነት ኣለኒ ስለዚ ንኩሉ ሰብ ክባፃሕ ነቶም ዋላ ብሕጂ ትርእይዎ ሼር ክትገብርዎ ከለኹም ካልእ ሰብ ዘይረኣዮ ኢንፎርሜሽን ክረክብ ይኽእል እዩ ካልእ ምናልባት ናይ እዚ ዘምፅኦ ዘለኹ ኣብ ኣሜሪካ ናይ ዘለዉ ተመሳሳልነት እንድሕር ኣልይዎ ወይ ኣብ ካናዳ ወይ እውን ኣብ ኤውሮጳ ከመይ ናቱ ኣካይዳ ትፈልጡ እንድሕር ኣለኹም ወይ ከዓ ከምኡ ዓይነት ስራሕት ትሰርሑ እንድሕር ኣለኹም ከዓ ጆይን ክትገብሩና በዚ ኣጋጣሚ ክዕድመኩም ፈቱ እቲ ዘለና ኢንፎርሜሽን ኣብ ዘለና ዓዲ ክንረኽቦ ከለና እቲ ሓደ ስቴፕ ንመንገዲ ክሕግዘና ዝኽእል እዩ ስለዚ ንትገብርዎ ኩሉ ምትብባዕ ኣዝየ የመስግነኩም ሼር ላይክ ብምግባር ናብ ካልእ ክባፃሕ ከምኡ ከዓ ነዚ ቻነል ንክዓቢ ስለ ዝሕግዝ ኣብ ንሪእየሉ ግዜ ላይክ ንግበሮ ሼር ከዓ ንግበሮ እንድሕር ሓደስቲ ኮንኩም ከዓ ነዚ ቻነል ሳብስክራይብ ብምግባር ንክዓቢ ይሕግዘ ከምኡ ኣብ ፖስት ኣብ ዝገብረሉ ወይ ካልእ ቪድዮታት ኣብ ዝሰርሓሉ ድማ ብቐሊሉ ኖቲፊኬሽን ክመፀኩም ስለ ዝኽእል ማለት እዩ ስለዚ ንሎሚ ኣብዚ ከኣኽለና እዩ ኣብ ቀፃሊ ድማ ከምኡ እናገበርና ብካልእ ዓይነታት ሞያታት ዝሰርሑ ኣሕዋትና እሞኻብቲ መዓልታዊ መነባብሮና ዝሕግዘና ስራሓት ሒዘልኩም ክመፅእ ከም ፍቓድ ኣምላኽ ድማ ሰላም ይቐኒየና ኣብ ዘለኹሞ ሰላም ወሰና ብሮክ ምሸት